ኣምላኽና ኣይተለወጠን። ከምቲ ትማሊ ሎሚ እውን ህያው እዩ። ከምቲ ንሰምዖ ዝነበርና፣ ከምቲ ኣብ ታሪኽ ዝረኣናዮን ዘንበብናዮን ዝሰማዕናዮን ብዛዕባኡ፣ ሎሚ እውን ኣብ ዘመንና የሱስ ህያው እዩ። ኣይተለወጠን፣ ንሱ ኣሎ። እቲ ዘለኹ እየ ዘለኹ ዝስሙ፣ ብገዛእ ርእሱ ዝተኣማመነ ኣነ፣ ኣነ እየ ዝብል ኣምላኽ ሕጂ እውን ኣሎ፣ ህያው እዩ። ንዘለኣለም ዝነብር እሙን ኣምላኽ እዩ። ስም እግዚኣብሔር ይባረኽ። እስኪ ንእግዚኣብሔር ክብሪ፣ ሃሌሉያ። ንኣምላኽ ዝኣምን፣ ንኣምላኽ ዝኣምን፣ ሃሌሉያ። እሙን ምዃኑ እግዚኣብሔር ዝፈልጥ፣ እሙን ምዃኑ እግዚኣብሔር ዝርዳእ፣ ሃሌሉያ። ዋው፣ እግዚኣብሔር ኣምላኽና ኣብ ዘመናት ምሉእ ጠሊሙ ኣይፈልጥን እዩ፣ ሓዲጉ ኣይፈልጥን እዩ፣ ተጣዒሱ ኣይፈልጥን እዩ። ስም እግዚኣብሔር ይባረኽ። ነቲ ዝበሎ ዝገብር፣ ኣነ ንቓለይ ከተግሃሉን ከም ዝፍጸም ከኣ ክገብሮ እየ ዝበለ ኣምላኽ፣ እሙን ኣምላኽ እግዚኣብሔር ኣምላኽና፣ ዘይደክም፣ ዘይሕለል፣ ዘይመውት፣ ዘይጽምሉ፣ ዘለዓለማዊ ኣምላኽ፣ ከምቲ ዝነበሮ ከምኡ ኮይኑ ዝነብር ዘለዓለማዊ ኣምላኽ እግዚኣብሔር ኣምላኽና። ዘሐብን ኣምላኽ እዩ ዘለና፣ ዘኹርዕ ኣምላኽ እዩ ዘለና። ኣማልኽቲ ኣህዛብ ከንቱ እዮም፣ ከንቱ ምናምን እዮም፣ they are nothing። ኣምላኽና ግና፣ ዋው፣ ስም እግዚኣብሔር ይባረኽ። ኣምላኽና ግና ሰማያት ገበረ። ኣምላኽና ግና ሰማያት ገበረ። ገለ ከም ዝጨንቆ ብኢድ ሰብ ዘይግልገል። ዋው፣ ንዓና ግን ጼሩ ዘንብር፣ ንዓና ግን ሓንጊሩ ዘመላልስ፣ እግዚኣብሔር ጓሳየ ኢሉ ዝጎድለኒ የብለይን። ንሕና ዘይኮንና ነንብሮ፣ ንዓና ዘንብር፣ ንዓና ዝጓሲ፣ ንዓና ዝታቲ፣ ንዓና ዝሕንግር፣ ንዓና ዘእቱ፣ ንዓና ዘውፅእ፣ መገዲ ይኾነልና መገዲ ብንደልየሉ፣ ዓይኒ ይኾነና ዓይኒ ብንደልየሉ፣ ማይ ይኾነና፣ መግቢ ይኾነና፣ ክዳን ይኾነና፣ ዕጋበት ይኾነና፣ ክንዲ ኣቦ፣ ክንዲ ኣደ፣ ክንዲ ሓዊ፣ ክንዲ ሓፍቲ ይኾነልና፣ ምልኣት ብኹሉ ይርከበልና። ንሱ ኣብ ኩሉ ኩሉ እዩ። ስም እግዚኣብሔር ይባረኽ። እስኪ ነዚ ኣምላኽ እዚ ክብሪ፣ ሃሌሉያ። ነዚ ኣምላኽ እዚ ድምቕ ዝበለ ስም እግዚኣብሔር ይባረኽ። ድምቕ ዝበለ ነዚ ኣምላኽ እዚ ተረድኦ እስኪ ንእግዚኣብሔር እተረድኦ፣ ሃሌሉያ። ኣምላኽና ዝግብኦ ኣምላኽ እዩ፣ ኣሕዋተይ። ዝግብኦ ኣምላኽ እዩ። ኣማልኽቲ ኣህዛብሲ they are nothing, they are nothing። ለይቲ ተሲኦም ሳክሪፋይ ክገብሩሎም፣ ክስውኡሎም ገለ፣ they are nothing, they are nothing። ዋው፣ ኣምላኽና እንተ ንፈልጦ፣ ኣምላኽና እንተ ንርድኦ፣ ኣምላኽና እንተ ነስተውዕሎ። እቲ ንኣምላኹ ዝፈልጥ ህዝቢ ኢልና፣ እቲ ንኣምላኹ ዝፈልጥ ህዝቢ፣ ንመን ከም ዘምልኽ ዝፈልጥ ህዝቢ፣ መን ምዃኑ እግዚኣብሔር ኣምላኹ ዝርዳእ ህዝቢ፣ ሃሌሉያ፣ ክገብርን ክብርትዕን እዩ፣ ከስልጥ እዩ፣ ሳክሰስ ላይፍ ክነብር እዩ። ኣብ ዝኸዶሲ ብዓወት ጥራሕ ክመላለስ እዩ። ከሲሩ ኣይክመላለስን እዩ። ተዓዊቱ ብዓወት ምርኮ ዘሚቱ መዝሚዙ ክምለስ እዩ። ስም እግዚኣብሔር ይባረኽ። ምክንያቱ እግዚኣብሔር ኣምላኹ መን ምዃኑ ዝፈልጥ ህዝቢ ስለ ዝኾነ። እግዚኣብሔር ኣምላኽና ፍሉይ ኣምላኽ እዩ። እቲ ነምልኾ ዘለና ኣምላኽ ፍሉይ ኣምላኽ እዩ። ኣዒንቲ ኣለዎ ይርኢ እዩ። እዛን ኣለዎ ይሰምዕ እዩ። ኣእዳው ኣለዎ ይድህስስ፣ ይሰርሕ፣ ይንቀሳቐስ። ህያው ኣምላኽ እግዚኣብሔር ኣምላኽና። ዋው፣ ስሙ ይባረኽ። እግዚኣብሔር ኣምላኽና ነመስግነካ ኣሎና። ከምዚ ኢኻ እሞ እግዚኣብሔር፣ ብህያውነትካ ህያው ኮንካ ኣብ ማእከልና፣ ኣብ ህይወትናን ኣብ ኩሉን ብኹሉን ምሳና ትነብር ስለ ዘለኻ ነመስግነካ ኣሎና። ሕጂ እውን ብህያው ዝኾነ ቃልካ ክትምህረና እግዚኣብሔር ሆይ፣ ቃሉ ልኢኹ ፈወሶም ከም ተባህለ፣ ፈውሲ ዝኾነ ቃልካ፣ መንፈሳዊ፣ ነፍሳዊ፣ ስጋዊ፣ ኩልንትናና ዝፍውስ ህያው ዝኾነ ቃልካ ኣብ ልብና ዝተርፍ ብመንፈስካ ዝጸሓፍ ሎሚ ስለ ትምህረና ነመስግነካ ኣሎና። ስለ ኩሉ ክብሪ ንዓኻ ይኹን፣ ብሽም የሱስ ኣሜን፣ ኣሜን። ንጎይታ ክብሪ እስኪ፣ ሃሌሉያ። ክብሪ ንኣምላኽ ይኹን። ኣምላኽና ክኸብር ዝግብኦ ኣምላኽ እዩ። ግብኦ፣ ግብኦ እዩ። ክብሪ ንኣምላኽ ይኹን። ነቲ ብጎንኹም ዘሎ ኸዓ፣ "ኣታ ኣምላኽ ክኸብር ግብኦ እዩ" በልዎ። ኣምላኽ ክኸብር ግብኦ እዩ በልዎ። እግዚኣብሔር ኣምላኽና ክኸብር ግብኦ እዩ። የሱስ ክርስቶስ ጎይታ እዩ። ዳጎን ኣይኮንናን ነምልኽ፣ ንእግዚኣብሔር ኢና ነምልኽ። እግዚኣብሔር ዝበሃል ህያው ዝኾነ ኣምላኽ። ክብሪ ንኣምላኽ ይኹን። ደይረአ ግን ብግብሩ ዝረአ። ክብሪ ንኣምላኽ ይኹን። ብግብሩ ይረአ፣ ይሰርሕ፣ የስልጥ፣ የከሃውን፣ ኩሉ ድማ ይገብር። ስም እግዚኣብሔር ይባረኽ። ቃል ኣምላኽ ክንመሃር ኢና። ከምዚ ክንመሃሮ ዝቐነና ብዛዕባ ጸሎት ክንመሃር ቀኒና። ሎሚ እውን ንዒና ንቕጽል ዘለና። እንታይ ዝብል ኣርእስቲ ክንርኢ ቀኒና ነርና? ነጥብታት እንዳገበርና ንርኢ ኣለና። ንጸሎትና ዝዓግት ነጥብታት እንታይ እዩ? ምኽንያታት ንጸሎትና ዝዓግት ምኽንያታት ወይ ድማኒ ንጸሎትና ዘደናጉ ምኽንያታት፣ ዘደናጉየ ወይ ድማ ዳዓግቶ ምኽንያታት እንታይ እዩ ኢልና ነርና። ሳልሰይቲ ነጥቢ ዝዓግቶ እኮ ዘይኮነ፣ ሳልሰይቲ ንሪኣ ሎማዓንቲ፣ ክደናጎ ከም ዝኽእል ምኽንያት ከም ዘለዎ ንሪኦ ዘለና። ቀዳመይቲ ኢልና ነራ ሓጢኣት ክኸውን ይኽእል። ካልኣይ ድማኒ ዘይምእማን ክኸውን ይኽእል። ኣብ ዘይምእማን እንድሕር ደኣ ሃልዩ ዘለዎ እግዚኣብሔር የለን። እግዚኣብሔር እምነት ኣብ ዘለዎ ጥራሕ እዩ ዘሎ። ጻድቕ ብእምነቱ ይነብር እዩ ዝብለና። እምነት ኣብ ዘለዎ ምስቲ ጻድቕ ኮይኑ ድማ እግዚኣብሔር ከስልጥን ክሰርሕን ሓይሉ ድማ ኣብኡ ክገልጽ እንከሎ ንሪኦ። እታ ሰበይቲ ርኢና ነርና፣ ደም ድፈሳ ዝነበረት ሰበይቲ ካብ የሱስ ሓይሊ ዝተቐበለት ብእምነታ ደኣ እምበር ብኻልእ ምኽንያት ኣይኮነትን፣ ብጉልበት ኣይኮነትን፣ ብምድፋእ ኣይኮነትን፣ ካልእ ነገር ስለ ታክቲክ ተጠቀመት ኣይኮነትን። እታ ተጠቀመታ ታክቲክ ናይ እምነት ነገር ጥራሕ ነይራ። ንእሽተይ ትንክፍ እንተረቢለዮሲ ክሓውየ ኢላ። ብኸምዚ ከዓኒ ሓይሊ ኣብ ርእሲያ ከም ዝመፀ፣ ፈውሲ ከም ተቐበለትን እዚ ዝኣመሰለ ካልእ ነገራትን ርኢና ነርና። ሳልሳይ ነጥቢ ሎማዓንቲ ኣምላኽ ግዜ ኣለዎ። ኣምላኽ ግዜ ኣለዎ። ኣምላኽ ግዜ ኣለዎ ዝብል ሳልሳይ ነጥቢ ሎማዓንቲ ክንርኢና። ኣምላኽ ግዜ ኣለዎ። ምናልባት ጸሎትና ዝድንጎ ሓደ ሓደ ግዜ እግዚኣብሔር ግዜ ስለ ዘለዎ ክኸውን ይኽእል እዩ። ቀልጢፉ ዝምለሰልካ ጸሎት ኣሎ ኢልና ነርና። ዶንኪዩ ከዓ ድምለሰልካ ኣሎ። ስለዚ መደናጎየዩ ምኽንያት እንታይ ምዃኑ ኣይትፈልጥን። ከምቲ ክንሪኦ ዝጸናሕና እቲ ክልቲኡ ነጥቢ ክኸውን ይኽእል። ሳልሳይ ነጥቢ ድማ ምናልባት እውን ኣምላኽ ግዜ ስለ ዘለዎ ክኸውን ይኽእል ዝድንጉይ ደሎ ጸሎትካ። መክብብ ምዕራፍ 3 ጥቕሲ 1ን ጥቕሲ 11 ነጢረ ከንብበን እየ። ንኹሉ ዘዘመኑ ኣለዎ፣ ኣብ ትሕቲ ሰማይ ንዘሎ ኩሉ ነገር ከዓ ገግዝዩ ኣለዎ። 11 ድማኒ ንኹሉ በብግዚኡ ጽቡቕ ገበሮ። ሰብ ነቲ ኣምላኽ ኣብ መጀመርታ ክሳዕ መወዳእታ ዝገበሮ ግብሪ ምስትውዓሉ እኮ ስኢኑ ክንሱስ ኣምላኽ ንዘላለማውነት ኣብ ልቢ ሰብ ኣንበሮ እንዳበለ ይዛረብ። ንኹሉ በብግዚኡ እንታይ ገበሮ ኢሉ? ጽቡቕ ገበሮ። ክብሪ ንኣምላኽ ይኹን። ኣብ ትሕቲ ሰማይ ንዘሎ ኩሉ ነገር ድማኒ ገግዚኡ ኣለዎ ኢሉ። ሕጂ እዚ ክንብል ከለና መጀመርያ ክንርድኦ ዘለና ብዛዕባ ግዜ ናህና ከም ዘለዎ እግዚኣብሔር ቅድሚ ምርኣይና፣ እግዚኣብሔር ግዜ ኣለዎ ክንብል ከለና ግዜ ንዓና ዝበፅሓሉ ምሳና ኮይኑ ክሰርሕ ከሎ እዩ ዳዳ ግዜ ዘለዎ እምበር እግዚኣብሔር ሊሚትድ ኣለዎ ግዜ ኣለዎ ማለትና ኣይኮናን። ኣብ እግዚኣብሔር ጸልማትን ቀትርን ለይትን መዓልትን ድበሃል የለን። ስለዚ እግዚኣብሔር ለይትን መዓልትን ስለ ዘይብሉ፣ ዕለታት፣ ዓመታት፣ ኣዋርሕ ገለ ገለ ኣብኡ ኣይሰርሕን እዩ። ኣብ እግዚኣብሔር ኣይሰርሕን እዩ። እግዚኣብሔር ኣምላኽ ዘለዓለማዊ ኣምላኽ እዩ። መዝሙር ዳዊት 90 እያ ደላ ምስለኒ ተዘይተጋጌ። መዝሙር ዳዊት 90 መዝሙር 90 ፍቕዲ 2። ያ፣ ጽቡቕ ኣለኻ፣ ኣምላኽ ባረኽካ። 92 ኣምላኽ ንዘለዓለም፣ ሶሪ፣ ኣኽራን ከይተወልደ ምድርን ዓለምን ከይፈጠርካ፣ እረ ንስኻስ ካብ ዘለዓለም ንዘለዓለም ኣምላኽ ኢኻ ኢልዎ። ኣኽራን ከይተወልዱ ምድርን ዓለምን ከይፈጠርካ፣ እረ ንስኻስ ካብ ዘለዓለም ንዘለዓለም እንታይ ኢኻ ኢልዎ? ካብ ዘለዓለም ንዘለዓለም። ኣምላኽ ካብ ዘለዓለም ንዘለዓለም ደኣ እምበር መጀመርታን መወዳእታን የብሉን። ኣብ ጥቕሲ 10 ድማኒ መዓልታትን ዓመታትን 70 መዓልታት ዓመታትና 70 ዓመት እንተበዝሐ ኸዓ 80 ዓመት እዩ። ቀልጢፉ ይሓልፍ፣ ነፊረን እውን ይኸዳ ኢና እሞ፣ ንኸይድ ኢና እሞ፣ ክብረት ጻዕርን መከራን እዩ ገለ እንዳበለ ይዛረብ። ኤኒወይ ኣብዚ ሓደ ክልተ ነገር የርኢ። ኣምላኽ ወላ ሓደ ነገር የብሉን። ከምዚ ሊሚትድ የብሉን፣ ደረት የብሉን። ካብ ዘለዓለም ንዘለዓለም እንታይ ንሱ? ኣምላኽ እዩ። ኣምላኽ እዩ በሉ ብሩኻት። ካብ ዘለዓለም ንዘለዓለም ኣምላኽ እዩ ንሱ። ካብ ዘለዓለም ንዘለዓለም ኣልፋን ኦሜጋን ናህና እዩ። መጀመርታን መወዳእታን ናህና ደኣ እምበር ንገዛእ ርእሱ ንሱ ኣልፋን ኦሜጋን የብሉን። ማለት መጀመርታን መወዳእታን የብሉን። ሊሚትድ የብሉን። እግዚኣብሔር ኣምላኽና ደረት ድበሃል የብሉን። ካብ ዘለዓለም ንዘለዓለም ንሱ እንታይ እዩ? ኣምላኽ እዩ። ክብሪ ንኣምላኽ ይኹን። ሰብ ግና ሊሚትድ ኣለዎ፣ ደረት ኣለዎ። መዝሙር እንታይ ኢሉ ብዚ ኣብ ሓንቲ ምዕራፍ እዩ ንክልቴና ኣቕሪብዎ እንደሎ። ኣምላኽ ዘለዓለማዊ ምዃኑ ይዛረብ፣ ከምኡ ኸዓ ንዓና ኸዓ ሊሚትድ ከም ዘለና ይዛረብ። እንተበዝሓስ ክንደየን ኢልወን? 80። ዕድመ ሰብሲ 70 እየን፣ እንተበዝሓ ኸዓኒ 80 ኢሉ ኣቨሬጅ ናይ ሰብ ዕድመ ክዛረብ ከሎ ንርኢ ኣብዚ ሰዓት እዚ። ስለዚ እግዚኣብሔር ምስ ደቂ ሰባት ክመላለስ ከሎ፣ ኣብ ምድሪ ክሰርሕ ከሎ፣ ከምቲ ንዓና ግዜ ዘለና ከም ግዜ ዘለዎ ኮይኑ ምሳና ይመላለስ። ንዕኡ ግዜ እኮ የብሉን። ነገር ግን ምሳና ክመላለስ ከሎ፣ ምሳና ክሰርሕ ከሎ፣ ኣባና ክግለጽ ከሎ፣ ብኣና ዝኾነ ክሰርሕ ከሎ ግዜ ከም ዘለዎ ኮይኑ፣ ከምቲ ናህና ሊሚትድ ዘለና፣ ከም ሊሚትድ ዘለዎ ነገር እንዳገበረ ይሰርሕ እግዚኣብሔር። የሱስ ክርስቶስ ጎይታ እዩ። ምኽንያቱ ንዓና ግዜ ስለ ዘለና፣ ዘለኣለማውያን ስለ ዘይኮንና ኣብዚ ምድሪ እዚ ንነብረሉ ዕድመ፣ 70 80 ኢልዎ ስለ ዘሎ፣ ስለዚ ከምቲ ዕድሜና፣ ከምቲ ግዜ ዘለና፣ ከምኡ ብግዜ ምሳና ይሰርሕ። ስለዚ መክብብ እንታይ ኢሉ? ንኹሉ ገግዚኡ ኣለዎ ኢሉ። ንኹሉ ነገር እንታይ ኣለዎ? ገግዚኡ ኣለዎ። እግዚኣብሔር ግዜ ይብሉን። ንኹሉ ግን ግዜ ሰሪዕሉ ስለ ዘሎ፣ ኣብቲ ኣብ ማእከል ኣብ ምድሪ ክመላለስ ከሎ፣ ኣብ ሰባት ክመላለስ ከሎ፣ ኣብ ሰባት ክሰርሕ ከሎ ግን ግዜ ከም ዘለዎ ኮይኑ፣ ብግዜ ይመላለስ እግዚኣብሔር። ብግዜ ይመላለስ እግዚኣብሔር። ክብሪ ንኣምላኽ ይኹን። ክሰርሕ ብዙሕ ነገር ይደሊ እግዚኣብሔር። 70 80 ምስ ገበርካ እቲ ኣቨሬጅ ከም ዘለዎ ማለት እየ። 100ን ገለን እውን ክንገብር ንኽእል ኢና። ክብሪ ንኣምላኽ ይኹን። ኣምላኽ ተፈቒድዎ። ክብሪ ንኣምላኽ ይኹን። በዓል ማማ ኣለኹ እያ ትብል ዘላ። ክብሪ ንኣምላኽ ይኹን። ስም እግዚኣብሔር ይባረኽ። ክብሪ ንኣምላኽ ይኹን። ኣነ ጓል 40 እያ ትብል ዘላ። ስም እግዚኣብሔር ይባረኽ። ስለዚ ክንጸንሕ እውን ንኽእል ኢና። ኣቨሬጅ ናይ ሰብ እዩ ዝዛረብ ዘሎ። ነገር ግና እግዚኣብሔር ብኣኻ ክሰርሖ ዝደለየ ምናልባት እንድሕር ደኣ ሊሚትድ ስለ ዘለካ፣ ስጋዕ እቲ ሊሚትድ ዘለካ ይሰርሕ። እቲ ብኣኻ ክሰርሖ ዘለዎ ምስ ፈጸመ ሽዑ ወድኻ ድዩ ወዲ ወድኻ ወይ ድማ ካልእ ግዜ ዘለዎ ሰብ ድማ ይርከበሉ። ብኡ ኣቢሉ ኸኣኒ እቲ ዕዮ ይቕጽሎ እግዚኣብሔር። ምሳኻ ግን ሊሚትድ ከም ዘለዎ ኮይኑ ይመላለስ፣ ስጋዕ እቲ ክገብሮ ዘለዎ ብኣኻ ዝመደቦ ድማ ይገብሮ። ምስቲ ኸኣ ከምኡ ይቕጽል። ስም እግዚኣብሔር ይባረኽ። ሊሚትድ ዘለዎ ወይ ድማ ግዜ ከም ዝግድቦ ኮይኑ ምሳና ይመላለስ። ብግዜ ይሰርሕ እግዚኣብሔር። ብግዜ ይመላለስ እግዚኣብሔር። ስለዚ ግዜ ንኹሉ ገግዚኡ ኣለዎ። በብግዚኡ፣ ብግዚኡ ድማ ንኹሉ እንታይ ገበሮ ኢሉ መጽሓፍ ቅዱስ? ጽቡቕ ገበሮ። ንኹሉ ብግዚኡ ጽቡቕ ዝገብረሉ እግዚኣብሔር ግዜ ኣለዎ። ሰናይ ዝገብረሉ እግዚኣብሔር ግዜ ኣለዎ። ዝበጽሓሉ እግዚኣብሔር ግዜ ኣለዎ። እግዚኣብሔር ስለ ኩሉስ ግዜ ሰሪዕሉ ኣሎ። በየናይ መዓልቲ እንታይ ክገብር ከም ዘለዎ፣ በየናይ ሰዓት እንታይ ክገብር ከም ዘለዎ እግዚኣብሔር ንኹሉ ደረት ገይሩሉ ኣሎ። ስለዚ ክትጽሊ ከለኻ እግዚኣብሔር ሓደ ሓደ ግዜ ግዚኡ ስለ ዘይኣኸለ ከጽንሖ ይኽእል እዩ። ጸሎትካ ስለ ዘይተሰምዐ ኣይኮነን። ምህለላኻ ስለ ዘይተሰምዐ ኣይኮነን። ጾምን ጸሎትን ትገብሮ ዘለኻ ዋጋ ትኸፍሎ ንኣምላኽ ኣብ ቅድሚ ኣምላኽ ስለ ዘይበጽሐ ኣይኮነን። ግን እግዚኣብሔር ብሉጽ ዝኾነ ግዜ፣ ራይት ዝኾነ ታይም ንዓኻ ዝመደቦ ስለ ዘለዎ ስጋብ ሽዑ ክትዕገስ ይደልየካ እግዚኣብሔር። ምኽንያቱ ካብ ናይ ሰብ ግዜ ናይ መን ግዜ ይበልጽ? ናይ ኣምላኽ ግዜ ይበልጽ። ምኽንያቱ ንሕና ተሃዊኽና ብዙሕ ነገር ሕጂ እኮ፣ ሕጂ እዩ ኩሉ ክኾነልና ንደልዮ። እንታይ ክኾነልካ ሕጂ ትደሊ ተትብሉኒ፣ ጋዜጣ ሙሉ ምጸሓፍኩልኩም ነይረ። ሕጂ ክኾነልና ንደልዮ ብዙሕ እዩ። እግዚኣብሔር ግን ንኹሉ ግዜ ኣለዎ። ሕጂ ምናልባት እንድሕር ደኣ ረኺብካዮ ዘይጽቡቕ ክኸውን ይኽእል እዩ ንዓኻ። እግዚኣብሔር ይፈልጥ እዩ ኩሉ ነገር። ኣብ ግዚኡ ግን ንዓኻ እታ ጽብቕቲ ዝኾነት ይበካ፣ ብሉጽ ዝኾነ ደሓር ተስተውዕሎ። That's why እግዚኣብሔር ከምዚ ገይሩ ክባልሃኒ ደልዩ ትብል። ካብዚ ከናግፈኒ ስለ ዝደለየ እዩ እግዚኣብሔር ትብል። ሽዑ ኣብቲ ኩነታት ዘለኻ ይመስለካን እዩ። ንምንታይ ኮይኑ እግዚኣብሔር ዘይበጽሓኒ? እዚ ጸልየ፣ እዚ ጾም ጸሎትን ወሲደ፣ በዓል ክሶ ጸልየሙለይ፣ በዓል ክሶ ጸልየናለይ፣ ከምዚ ገይረ፣ ከምቲ ገይረ፣ እዚ ገይረ። ግን እግዚኣብሔር ስጋብ ሕጂ ሲ ወላ ሓንቲ ዝመለሰለይ የለን፣ ዝገበረለይ ነገር የለን። ገለ ኢልካ ብዙሕ ነገር ላዕልን ታሕትን ንብሎ ኣሎ ሓደ ሓደ ግዜ። ሓደ ሓደ ግዜ ግን እግዚኣብሔር ግዜ ኣለዎ ዝመደቦ። ስጋዕ እቲ ግዜኡ ናይ እግዚኣብሔር ግዜ ይበልጽ ኢልካ ኣብቲ ግዜ ናይ እግዚኣብሔር ክትዕገስ ይሓይሽ። የሱስ ክርስቶስ ጎይታ እዩ። ኣብ ካልኣይ ቆሮንጦስ ከምኡ ኢልና ኣሎ ሓቀይ፣ ብቕብልቲ ግዜ ሰማዕኩኻ፣ ብመዓልቲ ምድሓን ድማ ረዳእኩኻ ኢልና። ብቕብልቲ ግዜ ሰማዕኩኻ፣ ብመዓልቲ ምድሓን ድማ፣ ሕጂ መዓልቲ ኣለዎ እግዚኣብሔር። መዓስ ኣድሕነካ፣ መዓስ ረድኣካ፣ መዓስ ድግፈካ፣ መዓስ የልዕለካ፣ መዓስ እንታይ ንገብረልካ ሲ እግዚኣብሔር ይፈልጥ እዩ። ግዜ ኣለዎ እግዚኣብሔር። ስለዚ እግዚኣብሔር ግዜ ስለ ዘለዎ እስኻ እንታይ ክትገብር ጥራሕ እዩ ዘለካ? ኣብቲ ናይ እግዚኣብሔር ግዜ ተዓጊስካ ክትጽበ ጥራሕ እዩ ዘድልየካ። ትጽሊ፣ እንዳጸለኻ ከምቲ ፍቓዱ ኣብቲ ትሕቲ ጽንዕቲ ኢዱ ትሕት ኢልካ ንእግዚኣብሔር ትጽበዮ። እግዚኣብሔር ካብ ብግዚኡ ሰናይ ከም ዝገብረልካ ትፈልጥ። ክትህወኽ ኣይግባእን። ከተጉረምርም ኣይግባእን። ክትጠራጠር ኣይግባእን። ንእግዚኣብሔር ኣብ ሕቶ ምልክት ከተእትዎ ኣይግባእን። እግዚኣብሔር ግዜ ከም ዘለዎ ግን ከተስተውዕል ይግባእ። ብቕብልቲ ግዜ ሰማዕኩኻ ኢሉ። ብመዓልቲ ምድሓን፣ መዓልቲ ኣለዎ እግዚኣብሔር ንዓኻ ዘድሕነሉ፣ ንዓኻ ዝረድኣሉ፣ ካብቲ ዘለኻዮ ዘውጻካ፣ ንላዕሊ ቢሉ ዝገልጸካ፣ ዘድሕነካ መዓልቲ፣ ዝረድኣካ መዓልቲ፣ ዝድግፈካ መዓልቲ፣ ሰናይነቱ ዝገልጸሉ መዓልቲ ኣምላኽ ዝቖረጾ ብዛዕባኻ ኣለዎ መዓልቲ። መዓልቲ ኣሎ፣ ኣፖይንትመንት ዝሓዘላ መዓልቲ ኣላ። ምሳኻሲ ክራኸበላ፣ ዘድሕነላ ጽቡቕ ነገር ኣፖይንትመንት፣ ከምዚ እንዳ ዶክተር ዲና እንዳ ዝኾነ ከይድና ኣብዚ ቤት ጽሕፈታት ኦፊስ ገለ ከይድና ኣፖይንትመንት ሒዝና ልክዕ ከምኡ ዝበለ እግዚኣብሔር ብዛዕባኻ ኣፖይንትመንት ኣለዎ። የሱስ ክርስቶስ ጎይታ እዩ። መዓልቲ ኣለዎ እግዚኣብሔር። ክብሪ ንኣምላኽ ይኹን። ስለዚ ነዚ መዓልቲ ብመዓልቲ ምድሓን ሕጂ ነዛ መዓልቲ እዚኣ ክትጸባበያ ጥራሕ እዩ ዘለካ። ነዛ መዓልቲ እዚኣ ድኾነ ወላ ጌርካ ወላ ሓንቲ ክትልውጥ ኣይትኽእልን ኢኻ። እግዚኣብሔር ዝመደባ ስለ ዝኾነት። እንታይ ጥራሕ ናትካ ጽብቕቲ ክትገብራ ትኽእል? ተዓጊስካ ንእግዚኣብሔር ኣብ ቦታኻ ኾንካ ክትጽበዮ። ስም እግዚኣብሔር ይባረኽ። ኣሜን። ንኣምላኽ ክብሪ እስኪ። ሃሌሉያ። በቲ ዝርከበሉ ግዜ ንኣምላኽ እንታይ ግበርዎ ኢሉና? ሕጂ ግዜ ኣለዎ እግዚኣብሔር። እግዚኣብሔር ግዜ ኣለዎ። ከምቲ ዝበልናዮ እግዚኣብሔር ግዜ ኣለዎ ማለትና ምሳና ዝመላለሰሉ፣ ኣባና ዝሰርሓሉ ምሳና ደኣ እምበር ንዕኡ ማለት ኣይኮንኩን። ግን እግዚኣብሔር ግዜ ኣለዎ ኢልና። በቲ ዝርከበሉ ግዜኻ እንታይ ግበርዎ? ድለይዎ። ሕጂ ግዜ ኣሎ፣ ክብሪ ንኣምላኽ ይኹን። ግዜ ኣሎ። ግዜ ዝሓልፈሉ ግዜ ኣሎ። ዝሓልፈሉ ግዜ ኣሎ። ግዜ ይሓልፈካ። ግዜ ምስ ሓለፈካ እንድሕር ዳ ብዙሕ ክትገብሮ ዝግባኣካ ቀዲምካ ዝነበርካ እንድሕር ዳ ጌርካ ግዜ ሓሊፉ እዩ ዝብለካ እግዚኣብሔር። እቲ ግዜ ስለ ዝሓለፈ፣ ስለዚ ናይ ካልእ ግዜ እዩ እዚ፣ ኣብቲ ካልእ ግዜ ክትገብሮ ዝግባኣካ እቲ ካልእ ግዜ ግበሮ እዩ ዝብለካ እግዚኣብሔር። እቲ ኣብ ግዜኡ ክኸውን ዝግብኦ ዝነበረ ብዛዕባ ዝሓለፈ እንድሕር ደኣ ከተምጽእ ደሊኻ ግን ብዛዕባ ዝሓለፈ ሓሊፉ እዩ። ኣብ ግዜኡ ክትገብሮ ዝግባኣካ ኣይገበርካዮን ይብለካ። እግዚኣብሔር ግዜ ኣለዎ። በቲ ዝርከበሉ ግዜ ንኣምላኽ ድለይዎ እዩ ዝብለና። ወላ ደሊኻ ብድሕሪኡ ደይ ክትረኽቦ ትኽእል ኢኻ ማለት እዩ። ደሊኻዮ ንእግዚኣብሔር ሲ ስለ ዝደለኻዮን ዘይደለኻዮን ኣይኮነን። እንታይ ደኣ ኣብ ግዜኡ ኣይደለኻዮን። ምስ ሓለፈ ግዜ ደሊኻዮ። ሕጂ ምጽኣት ክኸውን እዩ ሓደ መዓልቲ። ሓደ መዓልቲ ምጽኣት ክኸውን እዩ። ሓደ መዓልቲ እግዚኣብሔር ክግለጽ እዩ ብኽብሩ፣ ብድምፂ ሊቀ መላእኽትን ብመለኸት ኣምላኽን ኢልና ኣሎ መጽሓፍ ቅዱስ። ብደበና ክንለዓል ኢና ኢልና። እቶም ዝሞቱ ቅድም ክትንስኦም፣ ድሓር ድማ ንሕና ኸዓ። ሕጂ ድሕሪኡ፣ "ዎ ጎይታ ገለ ገለ" ተይልካ፣ ግዜ ሓሊፉ። ግዜ ሓሊፉ እዩ ድብለካ። ሕጂ ከምኡ ክበሃለሉ ዝግብኦ ዝነበረ ግዜ ቅድሚ ምጽኣት እዩ "ዎ ጎይታ" ክበሃል ዝግባእ። ድሓር ምስ ሓለፈት እታ ግዜ "ዎ ጎይታ" እንድሕር ኢልካ፣ ሓሊፉ እዩ ድብለካ ጎይታ። ሕጂ እግዚኣብሔር ግዜ ኣለዎ። እግዚኣብሔር ንኹሉ ብምዱብ ግዜኡ ዝሰርዖ ስለ ዘለዎ፣ ኣብቲ ግዜ እግዚኣብሔር ንሕና ክንርከብ ይግባኣና። ኣብቲ ግዜ እግዚኣብሔር ንሕና ክንህሉ ይግባኣና። እንድሕር ዳ ኣብቲ ግዜ እግዚኣብሔር ደይተረኺብና ንሕና ግና፣ እግዚኣብሔር ክገብር ስለ ዘይደለየ ዘይኮነስ፣ ኣብቲ ግዜኡ ይመጽእ እሞ ይደልየካ፣ ኣብ ቦታኻ ስለ ዘይረኽበካ እግዚኣብሔር ይኸይድ፣ ይሓልፈካ። ኣብ ግዜኡ ግን እግዚኣብሔር እቲ ክገብሮ ዝደሊ ነገር ክገብር መጺኡ ግን ኣይረኸበካን። እስኻ ኣብ ቦታኻ ኣይጸናሕካን። ብድሕሪኡ "ዎ እግዚኣብሔር" ተልካ፣ ሕጂ ናይ ካልእ ግዜ እዩ ዝብለካ እግዚኣብሔር። ናይ ካልእ ግዜ እዩ ዝብለካ እግዚኣብሔር። ስለዚ ኣብ ግዜኡ ክንገብሮ ዝግባኣና፣ ብመንፈስ ንቑሓት ኮይና ኣብ ግዜኡ ክንገብሮ ይግባኣና። ኩሉ ሳዕ ኣብ ቦታና ሬዲ ክንከውን ይግባኣና። ነቲ ዕርዲ ሓልዎ ከም ተባህለ፣ ነቲ ዕርዲ እንዳሓለና ደው ኢልና ክንጽበ ይግባኣና። የሱስ ሓደ ግዜ ንማርያም እንታይ ኢልዋ? ወይኒ ወዲኦምሲ ንዓባ ገለ ግበረሎም ኢላቶ። ሰበይቲ ምሳኺ እንታይ ኣለኒ? ግዜይ ገና ኣይበጽሐን ኢልዋ። ሕጂ የሱስ ብግዜ ዝመላለስ እዩ ነይሩ ማለት እዩ። ግዜ ኣምላኽ ዝፈልጥ፣ ምልላይ ናይ ግዜ ዝነበሮ። ኣቦሲ ኣበየናይ ግዜ እንታይ ክገብር ይደሊ ኣሎ? ንቑሕ ነይሩ። ንቑሕ ነይሩ። ኣበየናይ ግዜ እንታይ ክገብር ይደሊ? በየናይ ግዜ እንታይ ክገብር ኣለዎ? በየናይ ግዜ በየን ክግለጽ ኣለዎ? በየናይ ግዜ እንታይ ክሰብኽ ኣለዎ? በየናይ ግዜ እንታይ ክገብር ኣለዎ? ኩሉ ነገር ኣቦ ዝመደቦ ስለ ዘለዎ፣ በቲ ናይ ኣቦ ግዜ ንዕኡ እንዳረኣየ፣ ንዕኡ እንዳስተውዓለ፣ ምልላይ ግዜ ስለ ዝነበሮ፣ ልክዕ ከምዚ ኮይኑ እዩ ድመላለስ ነይሩ። የሱስ ክርስቶስ ጎይታ እዩ። ከምዚ ኮይኑ ክመላለስ ከሎ፣ ማርያም ግን ሃዊኻቶ። ከምዚ ብሻሎ ተገለጽ፣ ተገለጽ ዓይነት ኢላቶ። ግዜ ገና ኣይበጽሐን፣ ምሳኺ እንታይ ኣለኒ ኢልዋ። ምሳኺ እንታይ ኣለኒ? ብኻልእ ኣዘራርባ፣ እንታይ ዝበሃል ክሪኣ ከለኹ፣ እታ ዘረባ እንታይ እያ ትመስል? ከምዚ ምሳኺ እንታይ ኣለኒ ገለ ኢልዋ። Who are you ኢልዋ ማለት እዩ ብኻልእ ኣዘራርባ። Who are you ኢልዋ ማለት እዩ። መን ኢኺ እስኺ? ሕጂ ምኽንያቱ ንሳ ከምዚ ናይ ቀደም ብንእሽትኡ ከሎ ገለ እንታይ ዝበሃል እያ ትሪት ክትገብሮ ደልያ ገለ። እሳ ግን ከተገልግሎ ዝግባኣ ዝነበረ ኣገልግሎት ፈጺማ ኣገልጊላ፣ ድሕሪኡ ግን ወዲኣ፣ ኣገልግሎታ ወዲኣ። ድሕሪኡ ንሳ ምድሓን ካብኡ ትደሊ ሰብ ደኣ እምበር ንሳ ትሪት ትገብሮ ሰብ ኣይኮነን የሱስ። ስም እግዚኣብሔር ይባረኽ። ስለዚ ምሳኺ እንታይ ኣለኒ ኢልዋ። ምሳኺ እንታይ ኣለኒ? ምሳኺ እንታይ ኣለኒ? ምሳኺ እንታይ ኣለኒ? ግዜ ግን ገና ኣይበጽሐን። ሓደ ግዜ ከዓ ደቂ ኣሕዋቱ ከዓ መጺኦም ከዓኒ እንታይ ደኣ ከምዚ እንድሕር ደኣ ናይ ብሓቂ እንድሕር ደኣ ኮንካ እስኪ እስኪ ተገለጽ ገለ ኢሎሞ። ተረአ እስኪ ተገለጽ በቃ ገለ ፑሽ ክገብርዎ ደልዮም ማለት እዩ። ሕጂ ወላ ብፑሽ ናይ ሰባት ይኹን ወላ ብድፍኢት ናይ ሰባት ወላ ብገለ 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 ወላ ሓንቲ ክገብር ኣይደልን የሱስ። ብግዜ ዝመላለስ፣ ግዜ ዘስተውዕል፣ ኣምላኽ ኣበየናይ ግዜ እንታይ ክገብር ይደሊ ኣሎ ዝፈልጥ ምልላይ ግዜ ዝነበሮ ሰብ እዩ። ሰብ ኮይኑ ኣብ ተመላለሰሉ ህሞት ማለት እዩ። ስም እግዚኣብሔር ይባረኽ። ስለዚ ከምዚ ኮይኑ ክመላለስ ከሎ ፑሽ ገይሮሞ፣ ደፊኦሞ፣ ተገለጽ እስኪ ተረአ ሓቂ ተኾንካ፣ ሃዋርያት ካሪኦም ከኣምኑ ሲ እዞም ዝስዕቡኻ ዘለዉ እስኪ እስኪ ገለ ኢሎሞ። ግዜኹም ኩሉ መዓልቲ፣ ኩሉ መዓልቲ ኢልዎ። ምክንያቱ ግዜ ይብሎምን ንሶም ናይ ኣምላኽ ግዜ ስለ ዘይፈልጡ፣ ብናይ ገዛእ ርእሶም ግዜ ስለ ዝመላለሱ፣ ድሌቶም ኣብ ድሌቶም ግዜ ክገብሩ ይኽእሉ እዮም። ንሳቶም ኣብ ድሌቶም ግዜ ድሌቶም ክገብሩ ይኽእሉ እዮም። ንግዜኦም ከም ድሌቶም ይጻወትሉ። ግዜኹም ኩሉ መዓልቲ ኢልዎ። ናታትኩም ከም ድሌትኩም እዩ፣ ናተይ ግን ግዜ ከምኡ ኣይኮነን። ስም እግዚኣብሔር ይባረኽ። ብግዚኡ እንታይ ክገብር ኣለዎ? ምልላይ ግዜ ዝነበሮ ኣቦስ ኣበየናይ ግዜ እንታይ ክገብር ይደሊ ኣሎ? እዚ ግዜ እዚስ ንምንታይ ተሓንጺጹ ኣሎ? ንምንታይ ተመዲቡ ኣሎ? ንምንታይ ተፈልዩ ኣሎ? ዝፈልጥ ዘስተውዕል ሰብ ኮይኑ ይመላለስ ነይሩ የሱስ ክርስቶስ። ግዜ ኣምላኽ ዝፈልጥ፣ ግዜ ኣምላኽ ዘስተውዕል፣ ግዜ ኣምላኽ ዝርዳእ። That's why ድማ ሓንቲ ነገር ኣብ መስቀል ክስቀል ከሎ እንታይ ኢሉ ወዲኡ? ተፈጸመ ኢሉ። ክብሪ ንኣምላኽ ይኹን። ኩሉ እቲ ክፍጽሞ ዝግብኦ ዝነበረ ነጥቢ ሓንቲ ብሓንቲ ፈጺምዎን ከይተሰከፈ፣ እዚኣ እምበር ኣትሪፈ፣ እዚኣ እምበር ኣጉዲለ ከይበለ ተፈጸመ። በቃ ኩሉ ነገር ርእዩ ከም ተፈጸመ፣ ገለ ነገር ከም ዘይተረፈ። ስለዚ ኣብ መስቀል ተፈጸመ ኢሉ። ስም እግዚኣብሔር ይባረኽ። ከምዚ ክንብል ኣምላኽ ደግፈና። ስም እግዚኣብሔር ይባረኽ። ክትገብሮ ድግባኣካ ኣብ ግዚኡ ኩሉ ነገር ፈጺምካ፣ በቃ ፈጺመ እየ እቲ ክገብሮ ድግባኣኒ። ኣብ ፍቓድ ኣቦ ኣኽቢረ፣ ፈጺመ፣ መሊኤ ይኸይድ ኣለኹ ትብለሉ ሰዓት። ስም እግዚኣብሔር ይባረኽ። ከምዚ ዝበለ ግዜ ክመጸልካ፣ ከምዚ ዝበለ ግዜ እግዚኣብሔር ክረድኣካን ክድግፈካን ማለት ቀሊል ነገር ኣይኮነን። ኣብ ሮሜ ብዛዕባ የሱስ ክርስቶስ ክዛረብ ከሎ ሓደ ነገር ተዛሪቡ ኣሎ። ሮሜ 5:6። ሮሜ 5:6። ገና ድኹማት ከሎና ክርስቶስ ብግዚኡ ምእንቲ ዓመፅቲ ሞተ ኢልና። ኣብ ገላትያ እውን ከምኡ ኢልና ኣሎ። ብግዚኡ ግን ክንዲ ዓመፅቲ መተ፣ ኣብቲ ከዓ ምልኣት ዘመን ምስ መፀ ኢልና ኣሎ። 4:4 ገላትያ። ምልኣት ዘመን ምስ መጸ ግና፣ ነቶም ትሕቲ ሕጊ ዘለዉ ተሻይጡ ምእንቲ ከውጽኦም፣ ንሕና እውን ውልድነት ምእንቲ ክንረክብሲ፣ ኣምላኽ ነዚ ካብ ሰበይቲ እተወልደ ትሕቲ ሕጊ እውን ዝኾነ ወዱ ለኣኾ ኢልና። ምልኣት እንታይ ምስ መጸ? ዘመን ምስ መጸ። ክብሪ ንኣምላኽ ይኹን። ሕጂ ክገብሮ ዝግብኦ ዝነበረሲ ኩሉ ብግዚኡ፣ ክመውት ከሎ ብግዚኡ፣ ክትንስእ ከሎ ብግዚኡ፣ ክውለድ ከሎ ብግዚኡ፣ ክንኣቱ ኩሉ ብግዚኡ። ክብሪ ንኣምላኽ ይኹን። ምልኣት ዘመን ምስ መጸ ብግዚኡ ምእንቲ ዓመፅቲ ሞተ። ፍቕሪ ነይርዎ ብዛዕባና፣ ለውሃት ነይርዎ፣ ድንጋጽ ነይርዎ፣ ግን ግዜ ኸኣ ነይርዎ። ክብሪ ንኣምላኽ ይኹን። ብግዚኡ እቲ ክገብሮ ዝግብኦ ዝነበረ። ከመይ ብግዜ ኣምላኽ ኣስተውዒልና ዶ ንመላለስ ንህሉ ንኸውን ንሕና? ኣምላኽሲ ኣብዚ ግዜ እዚ ሲ እንታይ ክንገብር ይደልየና ህሉ ኸውን? ብዛዕባና ዝመደቦ፣ ብዛዕባና ዝሓንጸጾ ኣምላኽሲ እንታይ ይህልዎ ኾን? ብዛዕባ ኣብዚ ግዜ እዚ፣ ኣብዛ ህሞት እዚ፣ ኣብዛ ግዜ እዚኣ ሲ፣ ኣብዛ መዓልቲ እዚኣ ረ ከይተረፈ እንታይ ይህልዎ ኾን እግዚኣብሔር? ከምቶም የሱስ ንኣሕዋቱ ዝበሎም፣ ግዜኹም ኩሉ መዓልቲ እዩ ዝበሎም፣ ከምኣቶም ዶ ንኸውን ወላስ ንግዜና ከም ድሌትና ኣብ ድሌትና ነጥፎ፣ ከም ድሌትና ንጥቀመሉ ዶ ወላስ ከምቲ እግዚኣብሔር ዝሓንጸጾ ግዜ ከምኡ ንጥቀመሉ ግዜና? ግዜ ኣስተውዒልና ንመላለስ ንህሉ ንኸውን። ኣብቲ ጥቕሉል መጽሓፍ ግን ኢሉ ብዛዕባይ ተጻሒፉ ኣሎ ኢሉ። ብዛዕባና ቅድሚ ምፍጣርና እግዚኣብሔር ዝሓንጸጾ ሕንጻጽ ኣለዎ፣ ዝመደቦ መደብ ኣለዎ። ስለዚ ንዕኡ ኣስተውዒልና፣ ንዕኡ ርኢና፣ ምልላይ ሃሊና፣ ነቲ ኣብ ግዜኡ ክንገብሮ ዝግባኣና ኣብ ግዜኡ እንዳስተውዓልና ክንመላለስ፣ ምስ ኣምላኽ ሊንክ ክህልወና፣ እቲ ምስቲ መንፈስ ፈለው ክንገብር ምኽኣል ማለት ቀሊል ነገር ኣይኮነን። እዚ እዩ ዓወት ዝመልኦ ህይወት። ኣብ ግዜኡ እቲ ክትገብሮ ዝግባኣካ ክትገብር ምኽኣል ማለት። እግዚኣብሔር ግዜ ኣለዎ። እግዚኣብሔር ብዛዕባና ዝመደቦ ኣለዎ። እግዚኣብሔር ብዛዕባና ዝሓንጸጾ ኣለዎ። ስለዚ ክትህወኽ ኣይግባኣካን፣ ክትርበሽ ኣይግባኣካን፣ ከተጉረምርም ኣይግባኣካን። ወላ ሓንቲ ነገር የማን ጸጋም ክትጥምት ኣይግባኣካን። ብትሪኦ ብትሰምዖ ክትውሰድ ክትስለብ ኣይግባኣካን። ግዜ ኣለዎ እግዚኣብሔር ንዓይ ሰናይ ዝገብረሉ። ግዜ ኣለዎ ንዓይ እግዚኣብሔር ዝበጽሓሉ። ዋይ፣ ኢሳያስ ከምኡ ኢሉ ሓቀይ፣ ኣምላኽ ክበጽሓካስ ክንደይ ኮን ይጥዕም ኢሉ። ኣምላኽ ክበጽሓካ፣ ኣምላኽ ክበጽሓካ ከሎ፣ ዋው፣ ስም እግዚኣብሔር ይባረኽ። ትናፍቖ ሰብ ክበጽሓካ ከሎስ ከመይ ትሕጎስ? ብዙሕ ግዜ ዘይረኣኻዮ እሞ ትናፍቖ፣ ሓደ መዓልቲ ተዝመጸኒ ትብሎ እሞ ሃንደበት ሳርፕራይዝ ክገብረካ ከሎ ገዛኻ ሕሰብዎ እሞኒ። ኣምላኽ ክበጽሓካ ደኣኸ። ሰብ እኮ ንኽትሪኦ ናፊቕካዮ ስለ ዝነበርካ እዩ። ኣምላኽ ክመጽእ ከሎ ምስ ኩሉ እንትኑ እዩ ዝመጽእ። ስም እግዚኣብሔር ይባረኽ። ምስ ኩሉ እንትኑ፣ ክብሪ ንኣምላኽ ይኹን። ብኹሉ ምልኣትካ እዩ ዝመጽእ። ብኹሉ ዕጋበትካ እዩ ዝመጽእ። የሱስ ክርስቶስ ጎይታ እዩ። ኣምላኽ ክበጽሓካ ብግዜኡ። ስለዚ ግዜ ከም ዘለዎ እግዚኣብሔር ንዓኻ ዝበጽሓሉ፣ ንዓኻ ዘተንስኣሉ፣ ንዓኻ ዘልዕለሉ፣ ንዓኻ ዝባርኸሉ፣ ሕቶኻ ዝምልሰሉ። እግዚኣብሔር ግዜ ከም ዘለዎ ፈሊጥካ ኣብ ግዜ እግዚኣብሔር ክትዕገስን ንኣምላኽ ክትጽበን የድሊ። መጽሓፍ ቅዱስ ብዛዕባ ሳራ ክዛረበና ከሎ ከምቲ ዝበሎ ብግዜኡ ከም ዝበጽሓ ይዛረብ ኣብ ዘፍጥረት። ዘፍጥረት 21። 21:1። እግዚኣብሔር ድማ ከምቲ ዝበሎ ንሳራ በጽሓ። እግዚኣብሔር ከኣ ንሳራ ከምቲ ተዛረቦ ገበረላ። ሳራ ድማ ጠነሰት። በቲ ኣምላኽ ተዛረቦ ምዱብ ወርሓት ከኣ ንኣብርሃም ኣብ እግሩ ወዲ ወለደትሉ። ሳራ ድማ ጠነሰት። በቲ ኣምላኽ እተዛረቦ ምዱብ ወርሓት ከኣ ንኣብርሃም ኣብ እግሩ፣ እርግንኡ፣ ሶሪ፣ እርግንኡ ወዲ ወለደትሉ ይብለና። ኣብ እርግንኡ፣ ሶሪ፣ ሶሪ፣ ኣብ እርግንኡ ወዲ ወለደትሉ ኢሉ። የሱስ ክርስቶስ ጎይታ እዩ። ወዲ ኣበይ ግን ይብለና መጽሓፍ ቅዱስ? ኣብቲ ምዱብ ወርሓት። የሱስ ክርስቶስ ጎይታ እዩ። ምዱብ ዝኾነ ወርሓት ነይርዎ እግዚኣብሔር። ምዱብ ዝኾነ ወርሒ፣ ኢቭን ኣዋርሕ፣ መዓልታት፣ ሰዓታት ከይተረፈ እግዚኣብሔር ብዛዕባ ሳራ ዝሓንጸጾ ዝመደቦ ነገር ነይርዎ። That's why ወዲ ክህበካ እየ ኪድ ኢልዎ እግዚኣብሔር። እሱ ግን በቃ ኣበይ ሕጂ ደኣ ገለ ኢሉስ ሓደ መዓልቲ ስሒቕዎ ንኣምላኽ። ናቱሲ ሕጂ ክኸውን ኣይክእልን እዩ። ኣነ ወዲ 90፣ I mean 100፣ ንሳ እውን 90 ገይራ ገለሲ ሕጂ ክኸውን ኣይክእልን እዩ ኣብ ዝብል ሓደ መዓልቲ ስሒቕዎ። ከምዚ ዓይነት ዝመስል ኩነታት፣ ነቲ ኩነታት ብምርኣይ፣ ነቲ የማነ ጸጋም ዝነበሮ ኩነታት ብምርኣይ ተወሲዱ ሓደ መዓልቲ የማን ጸጋም ኢሉ ናብ ኣጋር እውን ኣትዩ ብዙሕ ነገር ኣጋጢሞ። እግዚኣብሔር ግን ክጽውዖ ከሎ፣ ቅድሚ ምጽውዑ፣ ኣረ ቅድሚ ምፍጣሩ ኣብቲ ጥቕሉል መጽሓፍ ብዛዕባይ ተጻሒፉ ኣሎ ከም ዝበሎ ዳዊት፣ እግዚኣብሔር ኣቐዲሙ ግን ብዛዕባ ኣብርሃም ዝመደቦን ዝሓንጸጾን ኣዋርሕ ኢቭን ከይተረፈ ዝሓንጸጾ ሕንጻጽ ነይርዎ ብዛዕባ ኣብርሃም። የሱስ ክርስቶስ ጎይታ እዩ። መዓስ ክትወልድ፣ ከመይን እንታይን ኣበይን ኩሉ እግዚኣብሔር ዝሓንጸጾ ነይርዎ። ነቲ ሕንጻጽ እግዚኣብሔር ሰኣን ምስትውዓሉ ግና ኣብርሃም ሓደ መዓልቲ ቁርብትለይ የማን ጸጋም ኢሉ ብዙሕ ነገር በቲ ዝርእዮን በቲ ዝሰምዖን ተወሲዱ ብዙሕ ነገር ኣጋጢምዎ ነይሩ። ከምኡ ኸውን ግን ኣይግብኦን እዩ። ምኽንያቱ እግዚኣብሔር ብዛዕባኡ ዝመደቦ ዝሓንጸጾ ሕንጻጽ ኣለዎ። ሳራ ድማ በቲ ምዱብ ዝኾነ እንታይ ወርሓት ቅድሚ እቲ ምዱብ ወላ ተደለየት፣ ወላ የማን ተበለት፣ ወላ ጸጋም ተበለት፣ ወላ ገለ ተበለት ክኸውን ኣይክእልን እዩ። ኣብቲ ምዱብ እግዚኣብሔር ዝመደቦ መደብ ግና ክኸውን ይኽእል እዩ። ስም እግዚኣብሔር ይባረኽ። እዚ ንመደብ እግዚኣብሔር ተዓጊስካ ክትጽበይ ከለኻ፣ ኣታ እግዚኣብሔር ክበጽሓካ፣ ስም እግዚኣብሔር ይባረኽ። እግዚኣብሔር ክበጽሓካስ ክንደይ ኮን ይጥዕም። እግዚኣብሔር ክበጽሓካ ከም ከምኡ ዝበለ ሓጎስ የለን፣ ከም ከምኡ ዝበለ ዕጋበት የለን። የሱስ ክርስቶስ ጎይታ እዩ። እዚ ስለ ዝተረደየ ኢሳያስ ከምኡ ኢሉ፣ ኣምላኽ ክበጽሓካስ ኢሉ። ክንደይ ኮን ይጥዕም ኣምላኽ ክበጽሓካ። ስለዚ ንሳራ ኣምላኽ ከምቲ ምዱብ ዝመደቦ ከምኡ በጽሓ ይብለና። ዝመደቦ ነይርዎ። ንዓኻ እግዚኣብሔር ዝመደቦ ኣለዎ። ንዓኺ እግዚኣብሔር ዝመደቦ ኣለዎ። ወርሓት ከይተረፈ፣ መዓልታት ከይተረፈ፣ ሰዓታት ከይተረፈ። ኣነ ንርእሰይ እንድሕር ደኣ ጸሎት ድንጉይጉይ ኢልኒ ገለ፣ በዚ ዝጸናናዕ ንርእሰይ። ክብሪ ንኣምላኽ ይኹን። እግዚኣብሔር ግዜ ኣለዎ። ክብሪ ንኣምላኽ ይኹን። ጸሎት ገድፍ ማለት ኣይኮንኩን። እንዳጸለኹ እግዚኣብሔር ግን ግዜ ኣለዎ። ክብሪ ንኣምላኽ ይኹን። ሕጂ ጸሎትካ ተብዝሕ፣ መሊስካ ትውስኽ። ክብሪ ንኣምላኽ ይኹን። ሽዑ እግዚኣብሔር ብምዱብ ዝኾነ ግዜኡ ክበጽሓካ ከሎ፣ ዋው፣ ስም እግዚኣብሔር ይባረኽ። ኣብ ቦታኻ ክትርከብ ከለኻ፣ ኣብ ቦታኻ ክትከውን ከለኻ፣ ከምቲ ኣምላኽ ዝደልዮ ኾንካ ደው ኢልካ ክትርከብ ከለኻ፣ ኣምላኽ ክምክሓልካ ምኽኣል ማለት እዩ። ኣምላኽ ብኣኻ ይምካሕ። ኣምላኽ ብኣኻ ባህ ይብሎ። ኣምላኽ ብኣኻ ደስ ይብሎ። የሱስ ክርስቶስ ጎይታ እዩ። ዳንኤል ሓደ ግዜ ከምኡ ገይሩ ምሽ? ብ70 ዓመት እግዚኣብሔር ንእስራኤል ከም ዝበጽሕ ኣስተውዒሉ። እዚ ነገር እዚ ምስ ኣስተውዓለ ሲ፣ መጽሓፍ ገንጺሉ እዚ ነገር እዚ ምስ ኣስተውዓለ ናብ ጸሎት ኣትዩ። ሕጂ እግዚኣብሔር ዝመደቦ ነይርዎ ማለት እዩ። ቅድሚ እቲ መደብ ወላ እንተጸለኻ እግዚኣብሔር ከጸናንዓካ፣ ክዛረበካ ወይ ክመርሓካ እዩ ዝኽእል እምበር፣ ደሊቨራንስ ሙሉእ ብሙሉእ ከምጻልካ ኣይክእልን። ምክንያቱ እግዚኣብሔር ዝመደቦ መደብ ስለ ዘሎ፣ ከጸናንዓካ ክእል እዩ፣ ክበጽሓካ ማለት፣ ክዛረበካ ክእል እዩ፣ ተስፋ ክበካ ክእል እዩ፣ ብዙሕ ዕጋበት ክኾነካ ይኽእል፣ ምልኣት ክኾነካ ይኽእል፣ ብዙሕ ነገር ክገብረልካ ይኽእል እግዚኣብሔር። ደሊቨራንስ ግና ናብ ዓዶም ክመልሶም ግን ኣይክእልን እዩ። ምክንያቱ እግዚኣብሔር ብገዛእ ርእሱ ባዕሉ ዝመደቦ ሕንጻጽ ስለ ዘለዎ፣ ብ70 ዓመት ክገብሮ ኢሉ። ዳንኤል ሽዑ ኣይኮነን ጸሎት ጀሚሩ፣ ሽዑ ኣይኮነን ጸላይ ሰብ ኮይኑ፣ ቅድሚኡ ጸላይ ሰብ እዩ ነይሩ እብለና መጽሓፍ ቅዱስ። ኩሉ ሳዕ ልማድ ነይርዎ፣ ፍኒስትራ ናብ ምብራቕ ዝጥምታ ከም ልማዱ ይብለና። ከም ልማዱ ልማድ ነይርዎ፣ ጸላይ ሰብ እዩ ነይሩ፣ ናይ ጸሎት ሰብ እዩ ነይሩ። ርድኦ እዩ፣ ጸሎት ማለት እንታይ ማለት ምዃኑ ሲ ዝርድኦ ሰብ እዩ። ፍኒስትራ ናብ ምብራቕ ዝጥምታ ነይረን፣ ልማድ ነይርዎ፣ ንዐን ከፊቱ ኩሉ ሳዕ ኣብ መዓልትስ ሰለስተ ግዜ እንታይ ይገብር ነበረ ብለና? ይጽሊ ነይሩ። ኣብ መዓልቲ ሰለስተ ሳዕ ይጽሊ ነይሩ። ናይ ጸሎት ግዜታት ነይርዎ። ምክንያቱ ናይ ፖለቲካ ሰራሕተኛ ስለ ዝነበረ፣ ኣብ ቤት ጽሕፈት ስለ ዝነበሮ፣ ምስቲ ስርሑ ኣሬንጅ ገይሩ፣ ኣብተን ብሬክ ድወስደለን ናይ ምስሑ ግዜ ድየን ናይ ዕረፍቲ ግዜ ኣሬንጅ እንዳገበረ፣ ኣብ መዓልቲ ሰለስተ ግዜ ድጽልዮ ጸሎት ከም ልምዲ ኩሉ ሳዕ ነይረንኦ። ከምዚ ገይሩ እንዳጸለየ ከሎ፣ ሓደ መዓልቲ ላይት ረኺቡ ቃል ኣምላኽ ከንብብ ከሎ። ቃል ኣምላኽ እኮ ኩልና ኢና ነንብቦ፣ ምሽ ሓቀይ? ዘየንብብ የለን፣ ኩላና ኢና ነንብቦ። ግን ካብ ሓደ ሰብ ናብ ሓደ ሰብ ግን ይፈላለ። ካብ ሓደ ሰብ ናብ ሓደ ሰብ ግን ይፈላለ። እቲ ሓደ ሰብ ከንብቦ ከሎ ወላ ሓንቲ ኣይርድኦን። ገሊኡ ድማኒ ፊክሽን ኮይኑ ይስምዖ። ከምዚ ከምቲ ቃል ኣምላኽ ምዃኑ፣ ህያው ዝኾነ ናይ እግዚኣብሔር ነገር ምዃኑ ስጋዕ ክንዱ ኣይርድኦን ኣየስተውዕሎን። ኣብቲ ውሽጡ ጠብላሕ ኣይብሎን ኣይኣትዎን። ንገለ ከዓኒ በቃ ሓንቲ ቃል ክትመጾ ከላ ዋው እንዳበለ ብጣዕሚ ብፍሉይ ዝኾነ ምግላጽ እንዳተሰራሰረ ይዛረበላን፣ የንብባን የስተውዕላን የስተንትናን ይኣትወላን ይወጸላን። እንታይ እዩ ፍልልይ እንድሕር ኢልኩምኒ፣ እቲ መንፈስ ኣምላኽ ዝደሊ ስለ ዝኾነ መንፈስ ኣምላኽ እዩ ዝገልጸልካ። ንቓል ኣምላኽ መንፈስ ኣምላኽ እዩ ዝገልጾ። የሱስ ክርስቶስ ጎይታ እዩ። ጸላይ ሰብ ነይሩ፣ ኩሉ ሳዕ ጽሊ፣ ኩሉ ሳዕ ጽሊ፣ ጽሊ፣ ጽሊ። ከም ልማዱ እንዳንበበ ከሎ ሓደ መዓልቲ ግን ላይት ረኺቡ። እስራኤል ሙሉእ የንብቦ እዩ፣ ደየንብቦ ኮይኑ ኣይኮነን። ኩሎም ኣንብብዎ እዮም። ኩሎም ኣንብብዎ እዮም። ግን ላይት ዝረኸበ ወላ ሓደ ሰብ ኣይነበረን። ሓደ ዳንኤል ዝበሃል ግን ላይት ረኺቡ፣ ብርሃን ረኺቡ። 70 ዓመትሲ ጸብጺብዎን ልክዕ ኣብቲ ግዜኡ ምዃኑ ርእይዎን ከንብብ ከሎ፣ ፕላስ ድማ 70 ዓመት ከኣ እቲ ግዜኡ ምዃኑ፣ ሽዑ ምዃኑ ኣስተውዒሉ፣ ሕጂ በቃ እግዚኣብሔር ብፍሉይ ዝኾነ ግርምኡ ዝወርደሉ፣ ንህዝቡ ዝበጽሓሉ ሰዓት ኢሉ። ክብሪ ንኣምላኽ ይኹን። ኣብዚ ሕጂ ከምልጠኒ የብሉን፣ ክሓልፈኒ የብሉን። እግዚኣብሔር ዝበጽሓሉ ግዜ ሕጂ ኢሉ። ስለዚ ኣብዚ ግዜ እዚ ክሓልፈኒ የብሉን፣ ክሰግረኒ የብሉን። ንዓይ ሰጊሩ ንኻልኦት ክበጽሕ ኖ፣ ኣነ ከለኹ ኣብ ዘመነይ። ስም እግዚኣብሔር ይባረኽ። ስለዚ ኢሉ ዳንኤል ኩሉ ስርሑ ገዲፉ። ስም እግዚኣብሔር ይባረኽ። ግዜ ምስ ኣስተውዓለ ቃል ኣምላኽስ ተዓጽዩ ን21 መዓልቲ ክጽሊ ኢሉ እውን ኣይኮነን ኣትዩ። ገርመኩም፣ ን21 መዓልቲ ክጽሊ ኢሉ ኣይኮነን ኣትዩ። ምስ ኣብ 21 መዓልቲ ኣምላኽ ስለ ዝተረኸበሉ ደኣ እዩ ኣመስጊኑ ተሲኡ እምበር፣ ን21 መዓልቲ ኢሉ ኣይኮነን ኣትዩ። ስጋዕ ንኣምላኽ ዝረኽቦ፣ ክብሪ ንኣምላኽ ይኹን። ኣምላኽ ስጋዕ ዝግለጸሉ፣ ንኣምላኽ ኣብ ዘመኑን ኣብ ህይወቱን ስጋዕ ዝሪኦ፣ ክብሪ ንኣምላኽ ይኹን። ከምዚ ጨኪኑ ምስ ኣተወ፣ እግዚኣብሔር ድማ ብፍሉይ ዝኾነ ግርምኡ መልኣኽ ልኢኹ ተጓኒፍዎ። ኣብ ግዜኡ ዝኸውን ነገር ዳንኤል እየ ከፍልጠካ፣ ምእንቲ እዘን ቃላት እዚኣተን ናባኻ መጻኹ እንዳበለ ብዙሕ ነገር ተዛሪብዎ እቲ መልኣኽ። ጸሎትካ በታ ቀዳመይቲ መዓልቲ ተሰሚዓ፣ ነገር ግን እንዳበለ ክዛረቦ ከሎ እቲ ሓሳብ ንርእዮ ኣብኡ። ንምንታይ እግዚኣብሔር ሽዑ ሰናይ ነገር ገይሩሉ ንሕልኩምኒ? ግዜ ኣስተውዒሉ። ግዜ እግዚኣብሔር ኣስተውዒሉ ዳንኤል። ክብሪ ንኣምላኽ ይኹን። ስለዚ ኣብቲ ግዜ እግዚኣብሔር እውን ደቂ እስራኤል ሓደ ግዜ ሓደጋ ኣጓኒፍዎም። እንታይ ሓደጋ ኣጓኒፍዎም መስለኩም? ኣብ ዘፍጥረት ምዕራፍ 15 ከነንብቦ ወላ 15 እንታይ ኢሉ ንኣብርሃም እግዚኣብሔር ተስፋ ኣትዩሉ መስለኩም? ጥቕሲ 13፣ ንኣብርሃም ድማ በሎ፣ ንዘርእኻ ካብ ዘይምድሮም ስደተኛታት ኮይኖም ከም ዝገዝእዎም፣ 400 ዓመት ድማ ከም ዘጨኩንዎም ኣርጊጽካ ፍለጥ በሎ እንዳበለ ይዛረብ። እግዚኣብሔር እዩ ዝዛረቦ ዘሎ ኣብ ሰዓት እዚ። ሕፅር ኣቢለ ተዛሪበያ፣ ምክንያቱ ነዊሕ ሓሳብታ ዘለያ ዘለኹ ጥራሕ። 400 ኢልዎ። ኣብርሃም ንእግዚኣብሔር እንታይ ኢልዎ? ኣሜን። እግዚኣብሔር ንኣብርሃም እንታይ ኢልዎ? ኣብ 400 ዓመት፣ ስጋ 400 ዓመት ህዝብኻ ክጭኮን እዮም፣ ከምዚ ክኾን እዮም፣ ከምዚ ክኾን እዮም ኢሉ፣ ግን ሊሚትድ ነጊርዎ። ክሳዕ መዓስ እዩ? ክሳዕ 400 ዓመት። 400 በሉ ብሩኻት። ያ፣ 400 ኢልዎ እግዚኣብሔር። ኣብ ጥቕሲ 12 ዘጸኣት ከይድና ንራዮ። ምዕራፍ 12 ማለት እዩ፣ ሶሪ። ምዕራፍ 12፣ 41። 12:41 ድማ ኮነ ኸዓ ኣብ መወዳእታ እተን 430 ዓመት በታ መዓልቲ እቲኣ ኾነ፣ ኩሎም ሰራዊት እግዚኣብሔር ካብ ምድሪ ግብፂ ወፁ ይብለና። 400ን ክንደይን? 430 በሉ ብሩኻት። ያ፣ ሕጂ 30 ዓመት ማለት ቀሊል ኣይኮነን። 30 ዓመት ማለት ቀሊል ማለት ኣይኮነን። 30 ዓመት ዝኸውን ኣምላኽ ዝበሎ ንኣብርሃም 400 ዓመት ጥራሕ እዮም ክጭኮኑ። ድሕሪ 400 ዓመት ግን፣ ግዜ ስለ ዘየለ ዘየንበብኩልኩም እምበር ከተንብቦ ትኽእሉ ኢኹም። ብሓያል ቅልፅም ከውፅኦም እየ፣ ነቲ ጨኳኒ ክሰብሮ እየ ገለ እንዳበለ እግዚኣብሔር ተዛሪብዎ ማለት እዩ። ብዙሕ ነገር ተዛሪብዎ። ደቂ እስራኤል ግና ድወፅሉ ዓመታት ግና 430። ዳንኤል ከምዚ ከየጋጥሞ ዝተማህረ ካብዚ ይመስለኒ ዳንኤል። ዝተማህረ ካብዚ ይመስለኒ ዳንኤል። ልክዕ 70 ዓመት ምስ ረኣየ፣ ሕጂ እግዚኣብሔር ከይሓልፈና፣ ሕጂ እግዚኣብሔር ከይሰግረና፣ እግዚኣብሔር ንህዝቡ ክበፅሕ ክደሊ ክመፅእ ከሎሲ ሰብ ከይስእን፣ ሰብ ከይስእን ንህዝቡ ዝበፅሓሉ። እግዚኣብሔር ብሰባት ስለ ዝሰርሕ ንህዝቡ ክበፅሕ ክደሊ ከሎ ሰብ ከይስእን እግዚኣብሔር። ስለዚ ኢሉ ዳንኤል ክሳዕ ንእግዚኣብሔር ዝረኽቦ፣ እግዚኣብሔር ስጋዕ ዝግለጸሉ፣ ክብሪ እግዚኣብሔር ክሳዕ ዝርኢ፣ ምብጻሕ ህዝቡ ክሳዕ ዝረክብ፣ ክብሪ ንኣምላኽ ይኹን። ጨኪኑ ኣትዩ፣ ኣይበልዕ ኣይሰቲ፣ ንእግዚኣብሔር ከይረኸብኩ፣ ተኸድኩ ኸድኩ ተመጻኹ ኸ መጻኹ ኢሉ ኣትዩ። ስም እግዚኣብሔር ይባረኽ። ድሕሪ 21 መዓልቲ ግን መልኣኽ ኣምላኽ እግዚኣብሔር መልኣኹ ልኢኹ ተራኺብዎ። የሱስ ክርስቶስ ጎይታ እዩ። ሰናይ ነገር ገይሩሉ። ደቂ እስራኤል ግና ረይዋ ሕጂ ፍልልዩ። ደቂ እስራኤል ግን 400 ተባሂሎም። 400 እንዲ ተባሂሉ በቃ ክፍጸም እዩ ኣለና እንዲ ጥቕሲ ወይ ድማ ትንቢት ኣለና እንዲ ኣና ኣብርሃም ኣቦና ድበሎ እግዚኣብሔር ክፍጸም ኢሎም ድቃስ ብድቃስ ኮይኖም። ድቃስ ብድቃስ ኮይኖም። ፈርዖን እውን ኢድ ነይርዎ። ኣብኡ ሓሲብዎም እዩ። ንዮሴፍ ደይፈልጥ ካልእ ንጉስ መፂኡ ይብለና። ንዮሴፍ ደይፈልጥ ካልእ ንጉስ መፂኡ፣ ፈርዖን በቃ ኣብ ጭቃ እንዳ ብስራሕን ብገለን ቢዚ ገይሩ ኮምፕሊትሊ እስትንፋስ ዝበሃል ደይብሎም፣ ንኣምላኽ ዝዝክሩሉ ግዜ ክሳዕ ዘይብሎም፣ እስትንፋስ ስጋዕ ዘይብሎም ገይሩ ኣፅብብ ኣቢሉሎም። በታ ፈርዖን ዝመተላ ግዜ ይብለና መፅሓፍ ቅዱስ። ፈርዖን ሞይቱስ ፈርዖን ክነግስ ከሎ ማለት እዩ። ማለት ኩሎም ፈርዖን እዮም ዝበሃሉ፣ ደቁ፣ ኩሎም ዓሌቶም ብምልኦም ፈርዖን እዮም ዝበሃሉ ነይሮም ኣብቲ ግዜ እቲ። ስለዚ ፈርዖን ዝመተላ መዓልቲ ፈርዖን ከዓ ክነግስ ከሎ ማለት እዩ። ሕጂ ናይ ቀብሪ ግዜ፣ ናይ ሞት ግዜ፣ ሓዘን ገለ ስለ ዝነበረ ቁሩብትለይ ኣብኣ እስትንፋስ ረኺቦም ስራሕ ጠጠው ኣቢሎም። ምክንያቱ ፈርዖን ስለ ዝመተ ናይ ሓዘን መዓልቲ ኣብኣ ሽዑ ብለና። ካብ ምረቶም ዝተላዕለሲ ናብ ኣምላኽ እህ በሉ ይብለና። እህ ኢሎም ናብ እግዚኣብሔር። ካብ ምረቶም ዝተላዕለሲ ክገልጽሉ ቃላት ኣይከኣሉን። ነቲ ዝነበሮም ምረት፣ ነቲ ዝነበሮም ውርደት፣ ነቲ ዝነበሮም ሕስራን፣ ነቲ ዝነበሮም ውድቀትሲ ክገልጽሉ ኣይከኣሉን። ካብ ምረቶም ዝተላዕለሲ በቃ መግለጺ ስኢኖምሉ። ከምዚ ከምዚ ኢሎም ጸልዮም ኣይብለና መጽሓፍ ቅዱስ። ቃላት ግን እህ በሉ ይብለና። ናብ ኣምላኽ በቃ እህ ኢሎም። ኣዝዩ በዚሕዎም፣ ሓለፋ ዓቕሞም ኮይኑ። ሓለፋ ዓቕሞም ኮይኑ። ንምንታይ መስለኩም? ኣብ ግዜኡ ንኣምላኽ ስለ ዘይደለይዎ። ግዜ ሓሊፉ። ግዜ ሓሊፉ። ኣብ ግዜኡ ንኣምላኽ ኣይደለይዎን። እግዚኣብሔር ክበጽሖም ኢሉ መጺኡ። እግዚኣብሔር ግን ኣይረኸቦምን። ኣይረኸቦምን። ኣቦ በል ጸልዮም ማለት እዮም። ኢሎም ንእግዚኣብሔር ጸዊዖም። ኣምላኽ ኣቦና ኣብርሃም፣ ይስሐቅ፣ ያዕቆብ ኢሎም ናብ እግዚኣብሔር ኣድህዮም። እግዚኣብሔር ድማ ህልዋት ደቂ እስራኤል ዘከረ ይብለና መጽሓፍ ቅዱስ። ህልዋት ደቂ እስራኤል ዘከረ። ምስ በሉ፣ ናብቲ ዕርዲ ምስ ተመልሱ፣ ናብ ጸሎት ምስ ተመልሱ፣ ንእግዚኣብሔር ክደልይዎ ንገጹ ምስ ኣማዕደው፣ ገጾም ምስ መለሱ፣ ህልዋት ደቂ እስራኤል ዘከረ። 430 ኮይኑ ምውፅኦም ሽዑ። 30 ዓመት ኣምሊጥዎም። 30 ዓመት ኣምሊጥዎም። እግዚኣብሔር ስለ ዘይነበረ ኣይኮነን። እግዚኣብሔር ስለ ዝዘንግዐ ኣይኮነን። እግዚኣብሔር ስለ ዝደቀሰ ኣይኮነን። ደቂሶም እግዚኣብሔር መፅዩ። እግዚኣብሔር ብሰብ እዩ ዝሰርሕ። ነቲ ብጎንኹም ዘሎ እግዚኣብሔር ብሰብ እዩ ዝሰርሕ በልዎ። ድገሙሉ፣ ድገሙሉ። እግዚኣብሔር ብሰብ እዩ ዝሰርሕ። ኣብ ዘመነይ ኣነ ብኣድጊ ክሰርሕ እግዚኣብሔር ኣይደልን እየ። ብኣይ ክሰርሕ እየ ዝደሊ። ከም በሎ፣ ኣብ ዘመነይ ብኣድጊ ክሰርሕ ኣምላኽ ኣይደልን እየ። ብኣድጊ ክሰርሕ እንድሕር ደኣ ትጽበይዎ ሃሊኹም ኮንኩም ብጭሩ ወይ ብዑፍ ወይ ብገለ ገለ እግዚኣብሔር ይኽእል እዩ። ነዞም ኣእማን ከማን ከጨድሮም ይኽእል ኢልዎ። ኣእማን ከጨድር ይኽእል እዩ። እግዚኣብሔር ስለ ዝጨንቆ ኣይኮነን። ግን ብህይወት ከለናስ የለናን ማለት እዩ ኣእማን ተተዛሪቦም። ንሕና ኣቢናዮ ሲ እግዚኣብሔር ካልእ ከዛርብ ጀሚሩ ማለት እዩ። ስለዚ ስጋዕ ከምኡ ምሕረት ይግበር እግዚኣብሔር። ስም እግዚኣብሔር ይባረኽ። ደቂ እስራኤል ግና ኣብ ቦታኦም ኣይተረኽቡን። ኣብ ቦታኦም ኣይተረኽቡን። ምስ በሉ፣ ናብቲ ዕርዲ ምስ ተመልሱ፣ ናብ ናይ ጸሎት ስፍራ፣ ንእግዚኣብሔር ምድላይ፣ ናብ እግዚኣብሔር ጥርዓኖም፣ መጀመርያ ጥርዓኖም ገለ ይነበሮም። ንምኽንያቱ ንምንታይ መስለኩም? ናብ እግዚኣብሔር እንታይ ኢሎም ክጠርዑ? ጥዒምዎም እንድዩ። ጥዒምዎም። ዮሴፍ ነይሩ። ዮሴፍ ስለ ዝነበረ በብኽፍሊ፣ ከከም ብዝሖም፣ ከከም ዓቕሞም፣ በቃ እኽልታት ይህቦም ነይሩ። እቲ ካልእ ምድሩ እንዳሸጠ፣ ጥሪቱ እንዳሸጠ፣ ገንዘቡ እንዳሸጠ፣ እሳቶም ከኒ በቃ ዓሌት ዮሴፍ ተባሂሎም ዝሸጥዎ ኣይነበሮምን። ጥራሕ ናይ ፈርዖን ከብቲ ይጓስዩ፣ ወላ ሓንቲ ዝሸጥዎ የለ፣ ዝልውጥዎ የለ። ዮሴፍ በቃ ከከም ብዝሖም፣ ከከም ቤቶም እንዳበለ እኽሊ ኩላ ተሃንኪታ ከላ፣ ንዕኦም ግን ጣዕሚ ነይሩ፣ ሰናይ ነይሩ። በቃ ብኩሉ መቺእዎም ነይሩ፣ ርሒብዎም ነይሩ፣ ረሓቦት ነይሩ ንዕኦም። ስለዚ ኣምላኽ እንታይ ዘድሊ ኣሎ? ከምዚ ክትምስክረሎም ከለኻ፣ ብዛ ዓዲ፣ እዛ ዓዲ ከምኡ ብለኻ ምሽ? ሓደ ግዜ ሓደ ሓዊ ከምኡ ኢሉ መስኪረሉ ኢሉ፣ መስኪሩሉ፣ መስኪሩሉ፣ መስኪሩሉ ሲ ድሓር ጽቡቕ ኢልዎ፣ ፈትይዎ፣ ጽቡቕ፣ ጽቡቕ ገለ ኢልዎ። ሕጂ ተቐበሎ ንጎይታ ክትምለኽ፣ ከምዚ፣ ከምዚ ገለ ኢሉ ነጊርዎ። ናይ ጎይታ ነገር ከምዚ ክትገብር ኣለካ ገለ ኢልዎ። እንታይ እሞ ተቐቢለዮ ሲ ኣለኒ ኩሉ ነገር። እንታይ ኣለኒ ኩሉ ነገር። እንታይ እዩ ክገብረለይ ኢልዎ። ኣለኒ ኩሉ ነገር፣ ወላ ሓንቲ ነገር ዝጎደለኒ የለን። ሕጂ ተቐቢለዮ ሲ እንታይ እሞ ክገብረለይ ኢልዎ። ወላ ሓንቲ ዝጎደለኒ ነገር ስለ ዘየለ ሲ፣ ኣብ ከምዚ ዓይነት ዓዲ ኢና ዘለና። ኣብ ከምዚ ዓይነት ዓዲ ኢና ዘለና። ሕጂ ረእይዎ፣ ንእግዚኣብሔር ገለ ነገር ምስ ጎደለካ ኣይኮንካን ትደልዮ። ገለ ነገር ምስ ደለኻ ኣይኮንካን ትደልዮ ንእግዚኣብሔር። ደቂ እስራኤል ጥዒምዎም ስለ ዝነበረ ሽዑ ወላ ሓንቲ እግዚኣብሔር ኣበይ ክዝከር? እግዚኣብሔር ኣበይ ክዝከር? We are busy፣ በቃ ቢዚ እዮም፣ ብኸብቲ፣ ብዕላል፣ ብፀወታ፣ ብኻልእ ማልኦም ገለመለ ቢዚ እዮም። በቃ ንእግዚኣብሔር ድኸውን ግዜ ኣይነበሮምን። ግን ንእግዚኣብሔር ገጹ ዘድሊ ኩነታት ዝመጸሉ ግዜ ግን ነይርዎ። ኣይፈለጥዎን ንሳቶም። ዮሴፍ መይቱ። ንዮሴፍ ዘይፈልጥ ካልእ ንጉስ ሽዑ ገጽ እግዚኣብሔር ክሳዕ ውይ፣ ኣብ ቅድሚ ገጽ እግዚኣብሔር ውይ ክሳዕ ዝብሉ፣ ክሳዕ ዝብሉ ዝሓሲ ካልእ ተረኺቡ ሽዑ። ሓሲብዎም ሽዑ። ጽቡቕ ገይሩ ምስ ሓሰዮም፣ ሓንቲ መዓልቲ ደስ ተንፍሱላ ፈርዖን ድመተላ ግዜ ተረኺባ። ፈርዖን ሙት ምስ በለ ዝተንፍስ ኣቢሎም ቁሩብ ትለይ ኣብታ ሓንቲ መዓልቲ ኮን። ክንደይ ዓመታት ነይርዎም ሓንቲ መዓልቲ ገጽ እግዚኣብሔር ዘይደለዩ። ተሓስዮም፣ ምስ ተሓሰዩ ግን መስተንፈሲ እዮም ዝደልዩ ነይሮም። ሓንቲ መዓልቲ ምስ ኣስተንፈሱ ቁሩብ ትለይ ናይ ፈርዖን ድመተላ ድቕበረላ ግዜ ገለ ውይ ኢሎም ሽዑ። እግዚኣብሔር ርዳእ። ኢሎም ብለና። እግዚኣብሔር ርዳእ። ክብሪ ንኣምላኽ ይኹን። ሕጂ 430 ዝገበርዎ ንሳቶም ባዕሎም እዮም። እግዚኣብሔር ብሰብ እዩ ዝሰርሕ። መጺኡ ሰብ ሲኑ እግዚኣብሔር። ጥዒምዎም፣ እግዚኣብሔር እንታይ ኢሎም ክደልይዎ? መቺእዎም እንዲ ዘሎ ብኩሉ ዮሴፍ በቃ ይሰርሑ፣ ኣይበልዑ፣ ገለ ይቆርጹ፣ ገለ ይሓርዱ፣ ገለ ይከፍሉ፣ ገለ እንተዘውፁ ነይሮም ከቕርቡ ምተሰምዖም ነይሩ። ዮሴፍ ብድቁሳቶም ይቕልቦም ነይሩ። ገጽ ኣምላኽ ኣበይ ክደልይዎ? ንኣምላኽ እንታይ ኢሎም ክስውእሉ? ደድሊ ገለ ምስ ተረኽበ ግን ሽዑ እህ ኢሎም። እግዚኣብሔር ድማ ህልዋት ደቂ እስራኤል ዘከረ ብለና። 430 ምስ ገበሩ ሽዑ እግዚኣብሔር ድማ ምውፃእ ገይሩሎም። ምውፃእ ገይሩሎም። ስም እግዚኣብሔር ይባረኽ። ዳንኤል እዚ ስለ ዝተመኮረ ብጣዕሚ ንፉዕ እዩ፣ ለባም እዩ ዳንኤል። ስም እግዚኣብሔር ይባረኽ። ፍሉይ መንፈስ ነበሮ ይብለና መፅሓፍ ቅዱስ። ስም እግዚኣብሔር ይባረኽ። ኩሉ መንፈስ ነይርዎ እንድዩ። ኣብ ዳንኤል ክትመፅእ ከለኻ ግን እቲ መንፈስ ኣምላኽ ኣብኡ ዝነበረ ፍሉይ መንፈስ ነበሮ። ክብሪ ንኣምላኽ ይኹን። ብፍሉይ ንኣምላኽ ዝደልዮ ኣምላኽ ከዓ ብፍሉይ ከዓ ይርከበሉ። ንሱ ብፍሉይ ደልዮ ኣምላኽ ከዓ ብፍሉይ ይርከበሉ። ስም እግዚኣብሔር ይባረኽ። ስለዚ ኩሉ ተዓሚቱ ከሎ ንሱ ግን ምግላፅ ረኺቡ ካብ ቃል ኣምላኽ። ስም እግዚኣብሔር ይባረኽ። እስራኤል ሙሉእ ዘይረኸቦ ንሱ ግን ንኣምላኽ ዝደሊ ሰብ ስለ ዝነበረ ሓደ መዓልቲ ምግላፅ ረኺቡ። 70 ዓመት ዋ ኣብዚኣ ክሓልፈኒ ይብሉን። እግዚኣብሔር ሰብ እዩ ዝደሊ፣ ስለዚ ክርከበሉ ኣለኒ ኢሉ ኣብ ቅድሚ እግዚኣብሔር ኡይ ኢሉ። ኡይ ምስ በለ ብሬክስሩ ኣምፅኡ። ፈፂሙ ክስበር ደይከኣል ዓፂቕ ዝኾነ፣ ተሪር ዝኾነ፣ ከቢድ ዝኾነ ኣየራት ዝነበረ ብሬክ ገይርዎ ብፀሎቱ። ብሬክስሩ ኣምፅኡ፣ ጥሒሱ ምጥርማስ ኣምፅኡ። የሱስ ክርስቶስ ጎይታ እዩ። ኩሉ ደቂሱ ከሎ ንሱ ግን ለውጢ ኣምፅኡ። ስም እግዚኣብሔር ይባረኽ። እንተ ዝድቅስ ነይሩ ከም ሰቡ ምደቀሰ ነይሩ። ንእግዚኣብሔር 70 ኢሉ ገለ ናይቶም 430 እንዲ ኮይኑ ናቱ ከዓ 70ን 30 እንዲ ወላ ገለን ምተወሰኾ ነይሩ፣ ገለ ምኾነ ነይሩ። ግን ንኣምላኽ ዝደሊ ሰብ ተረኺቡ። ስም እግዚኣብሔር ይባረኽ። ኣብ ግዜ ንኣምላኽ ድለዮ በልዎ ነቲ ጎንኹም ዘሎ። እቲ ግዜ ድማ ሕጂ እዩ። እቲ ግዜ ድማ ሕጂ እዩ በልዎ። ፅባሕ ገለ ከይመስሎ ሕጂ፣ ሕጂ ናው ሎማዓንቲ ከይደቀስኩም ሕደሩ። ስም እግዚኣብሔር ይባረኽ። ሕጂ እዩ እግዚኣብሔር ዝድለየሉ ግዜ። ፅባሕ ድሕሪ ፅባሕ እውን ኣይኮነን። የሱስ ክርስቶስ ጎይታ እዩ። ኣምላኽ ስለ ዝደቀሰ ኣይኮነን። ብዛዕባ ህይወትናን ብዛዕባ ሃገርናን ንሕና ስለ ዝደቀስና እዩ። ንሕና ስለ ዝደቀስና እምበር እግዚኣብሔር ስለ ዝደቀሰ ኣይኮነን። ግዜ ኣለዎ። እቲ ግዜ ከዓ ሕጂ እዩ። እንድሕር ዳ ተሲእና እግዚኣብሔር ሓደ ሓደ ግዜ ፈሪሄ ነ ሓደ ሓደ ግዜ ፈሪሄ እግዚኣብሔር ሲ መፂ ዳ ሲእንና ከይዱ ከይከውን ገለ ይብል። መዓልታትና ባዕልና ነንውሕ ከይንህሉ። እግዚኣብሔር መፂ ሲ ክስእነካ ክእል እዩ። ስኢኑ ሰብ ይኸይድ። ባዕልኻ ናይ ሪቫይቫል ግዜኻ ተናውሕ። ሪቫይቫል ምንቕቓሕ ዝኾነሉ ግዜ ተናውሖ። ስለዚ ከምዚ እውን ክኸውን ይኽእል እዩ። ንሕና ዘይምንቃሕና ኣብ ቦታና ዘይምርካብና ክኸውን ይኽእል እዩ። ኩሉ ጸሎትና ኣካይዳና ዘሎ ኣቦና ኣብ ሰማይ እዩ። ካባና ዝኸፍእ ዓይነት ገለ ካልእ ገለ ክርኢ ከለኹ ከመይ ይኾኑ ገለ መለ ድብል ብጣዕሚ ዝገርመኒ። ምሻሎ ብዙሕ ንሕና ክንጎዮ ዝግባአና ጉየታት ኣሎ ኣሕዋተይ። ክንከዶ ዝግባአና ጉዕዞ ኣለና ብዙሕ ነዊሕ። እዚ ሓፂር ሓፂር ኣይኮነን ጉዕዞና። ከምዚ ነገር ኣይኮነን ኣካይዳና። የሱስ ክርስቶስ ጎይታ እዩ። ኣብ ቅድሜና ዘሎ ገፊሕ ዓቢ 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 ራእይ እዩ። ምድሓን ዝጽበየና ዘሎ ክድሕን ዘለዎ ህዝብን ክስራሕ ዘለዎ ስራሕን ዓቢ ስራሕ እዩ። ብኸምዚ ዓይነት ኣካይዳ ግን ለውጢ ነምጽእ ከይመስለኩም። መጽሓፍ ቅዱስ ከም ዝነግረና ኩሎም ኣቦታትና ኣብ ዘመኖም ለውጢ ዘምፁ ከምዚ እንታይ ዝበሃል ኣይኮነን። እንዳተፃወቱ ይኮኑ፣ እንዳተፃወቱ ይኮኑ። ነቲ ዕርዲ ኣፅኒዖም ብምሓዝ እዮም ለውጢ ምፅኦም። ስም እግዚኣብሔር ይባረኽ። ነቲ ዕርዲ ኣፅኒዕካ ሒዝካ ይጥዓምካ ይጥዓምካ ብብዙሕ ነገር ዋጋ እንዳኸፈልካ ንቕድሚት እንድሕር ዳ ገስጊስካ ለውጢ ከተምፅእ ኢኻ። እንድሕር ደኣ ክጥዕመካ ትመላለስ ኮንካ ግና ኣምላኽ ከዓ ስኢንካ ባዕልኻ ሪቫይቫልካ ንምንቕቓሕ ግዜኻ ከተናውሕ ትኽእል ኢኻ። ስለዚ ኩላህና ክንነቕሓሉ ዘለና ግዜ እዩ፣ ክንትንስኣሉ ዘለና ግዜ እዩ። ሓደ ግዜ በቲ ነገስታት ንውግእ ዝወፅሉ ግዜ ይብለና መፅሓፍ ቅዱስ። ነገስታት ንውግእ ዝወፅሉ ግዜ ነይሩ። ዳዊት ግን ደቂሱ በጥ ኢሉ ንኩሎም እቶም ወተሃደራት ልኢኹ ሲ ወላ ሓደ ወተሃደር ኩሎም ልኢኹ። እሱ ነገስታት ግዜ ነይርዎም ንውግእ ዝወፅሉ ግዜ ነይሮም። ብግዜ እዮም ዝወፁ። ሕጂ ግዜ እቲ ግዜ እቲ ናይ ድቃስ ግዜ ኣይኮነን፣ ናይ ምዝናይ ግዜ ኣይኮነን፣ ናይ ምፅዋት ግዜ ኣይኮነን፣ ላዕልን ታሕትን ዝብለሉ ገለ ሸናዕ ዝብለሉ ግዜ ኣይኮነን። እቲ ግዜ እዚ ናይ ውግእ ግዜ እዩ። ኩሎም ይዋጉ እዮም ዘለዉ። ንስኻ ክዋጋ እዩ ዝግብኦ ነይሩ፣ ክትንስእ፣ ክወፅእ፣ ክግለፅ እዩ ዝግብኦ። እሱ ግን ኣብ ቤት በጥ ኢሉ ደቂሱ። ኩሎም ልኢኽዎም ገለስ በቃ ኩሎም ተዋፊሮም፣ እሱ ኸ በጥ ኢሉ። ነገስታት ንውግእ ዝወፅሉ ግዜ እዩ ዝብለና። ንጉስ እዩ፣ ንሱ መሪሑ እዩ ክወፅእ ዝግብኦ። በጥ ኢሉ። ድሕሪ መፅሓፍ ቅዱስ ነግረና ክወፅእ ከሎ እንዳተዛነየ ገለ ኣብ ፈተና ኣትዩ። እቲ ነፃ ዘሎ መሲልወን ተናሓት ከዓ ድሕፀባሉ ግዜ ስለ ዝነበረ ኣብ ፈተና ኣትዩ። ኣብ ዘየድሊ ነገር ወዲቑ። ንምንታይ መሰልኩም? ኣብ ዘይግዚኡ ዘይኮነ ነገር ገብር ስለ ዝነበረ ኣብ ፈተና ወዲቑ። ኣብ ግዚኡ እቲ ክገብሮ ዝግብኦ ዝነበረ እንተዝገብር ነይሩ ግን ኣብ ከምዚ ዓይነት ፈተና ውድቀት ኣይምወደቐን ነይሩ። ኣብ ፈተና ዘቃልዖ ኣብ ዘይግዚኡ ዘይከውን ነገር ስለ ዝገበረ እዩ። ኣብ ግዚኡ እቲ ክገብሮ ዝግብኦ ዝነበረ እንተዝገብር ነይሩ ግን ኣብ ከምዚ ዓይነት ፈተና ኣይምወደቐን ነይሩ። ኣብ ከምዚ ዓይነት ሕልኽላኻት ኣይምወደቐን ነይሩ። ግዚኡ ግዜ ውግእ እዩ። ግዚኡ ፊት ንፊት ትጋጠመሉ፣ ምስ ጸላእትኻ ትዳፍኣሉ እዩ። ጥሒስካ ትወጸሉ ትረግጸሉ እዩ። እሱ ግን ኣብ ድቃስ ሕሊፍዎ ግዚኡ። ኣብ ዘይግዚኡ ዘይኮነ ነገር ክገብር ከሎ ግን ኣብ ፈተና ወዲቑ። ኣብ ፈተና ወዲቑ። ኣብ ዘየድሊ ፈተንኡ ነቲ ዝወደቆ ውድቀቱ ክሽፍን ክብል መሊሱ ኣብ ርእሲ ሓጢኣት እንታይ ኣምፅኡ? ሓጢኣት ዝኸፍአ። ኣብ ርእሲ ሓጢኣት ሓጢኣት፣ ኣብ ርእሲ ሓጢኣት ሓጢኣት ክሽፍን ክብል ኣብ ዘየድሊ ነገር ኢኻ ትወድቕ። ኣብቲ ክትገብሮ ዝግባኣካ ግዜኻ ክትፈልጥ ኣለካ። ግዜኻ ከተስተውዕል ኣለካ። ኣምላኽ ንዓኻ ዝመደቦ ኣለዎ፣ ንዓኻ ዝሓንጸጾ ኣለዎ። ግዜ ኣለዎ እግዚኣብሔር። ናይ ጸሎት ግዜኻ ክትጽልየሉ ኣለካ። ናይ ዕረፍቲ ግዜኻ፣ ምዝናይ ግዜኻ እንድሕር እግዚኣብሔር ሂበካ ኻ ትዛነየሉ። ኣብ ግዜ ጸሎት ግን ኣይትዛነን ኢኻ። ኣብ ግዜ ምንቃሕ ትነቅሕ ደኣ እምበር፣ እንድሕር ደኣ ግዜ ምንቃሕ ግዜ ምድቃስ ጌርካ ለዊጥካዮ፣ በቃ ፈተናኻ። ሃዋርያት ከምኡ ኣጋጢሞም ሓቂ። ተስኡ ጸልዩ ኢልዎም። ፈተና መጽእ ኣሎ ኢልዎም። ሰይጣን ከም ስርናይ ክሓየኩም ተመነየ ኢልዎም። ኣነ ግን እምነትካ ምእንቲ ከይትጠፍእ ምእንታኻ ጸለኹ ኢልዎም። ተስኡ ጸልዩ፣ ንቕሑ፣ መዓልቲ ፈተና ትመጽእ ኣላ። ክልተ ሰይፊ ገለመለ ቅድሚ ሕጂ ኢልዎም፣ ገለ ነገር ኣይጎደለኩምን። ሕጂ ግን ክትማልኦ ከድልየኩም፣ ምክንያቱ ግዜ ይመጽእ ኣሎ፣ ፈተና ይመጽእ ኣሎ ኢልዎም። ኣነ ዝኸደሉ ግዜ ይመጽእ ኣሎ። ስለዚ ተስኡ፣ ንቕሑ፣ ተበራበሩ ኢልዎም። ከምዚ ኢልዎም፣ ንሳቶም ግን መሽክኖት ከይዶም በጥ ኢሎም። እሱ ይጽሊ በቲ፣ ንሳቶም ከዓ በቲ ሕርንኹ። ተስኡ መጺኡ፣ ኣብ ፈተና ከይትኣትዉ ንቕሑን ጸልዩን፣ ተስኡ፣ እንታይ ትገብሩ ኣለኹም ኢሎም። ባዕዚዞም ነይሮምዎ፣ ድብልዎ ይፈልጡ ነበሩ ይብለና። በቃ ተሲኦም ሃተፍተፍ ዓይነት ጸሎት ጸልዮም፣ ኪድ ምስ በለ ኸዓ መሊሶም ደቂሶም። ካልኣይ ካ መጺኡ ኸዓ ናተሲእዎ። ሕጂ ረዩ፣ ኣምላኽ ሓንሳእን ክልተ ሳዕን ይዛረብ፣ ሰብ ግን እንታይ ይገብርን እዩ? እታ ሓንቲ ክትበጽሓና ይሓይሽ ካብዚኣ ክትበጽሓና። ኣምላኽ ሓንሳእ ተዛረበ፣ ኣነ ግን ሓንሳእን ክልተ ሳዕን ሰማዕኩ ኢሉ። ክልተ ሳዕ ሰማዕኩ ኢሉ። ሓንሳእን ክልተ ሳዕን። ክብሪ ንኣምላኽ ይኹን። እዚኣ ክትበጽሓና ይሓይሽ። ሓቀይ? ኣምላኽ ተዛሪቡ፣ ሰብ ግን ሓንሳእን ክልተ ሳዕን። የሱስ ሰለስተ ግዜ ኳሕኲሕዎ። መበል ሳልሳይ ምስ መጾም ከዓ ሕጂ ከዓ መበል ራብዓይ ድዩ ሰለስተ ግዜ ኣተሲእዎ። መበል ሳልሳይ ምስ መጻ ኣብቲ መወዳእታ ድሓር ሕጂ ከዓ ከተንስኣና ይጸሊ ክብለና እየ ገለ ኢሎም። ግዜ ጸሎት ሓሊፉ እዩ ሕጂ። ጸልዩ ኣይኮነን ክብሎም። በቃ እታ ግዜ ተኣኺላ እያ፣ ንዕመ ተስኡ ኢሎም። መጀመርያ ግን እንታይ መሲልዎም ይኸውን? ከምቲ መጀመርያ ተስኡ እባ ትቕሊ ኢሎም ሓንሳብ። ካልኣይ ከዓ ተስኡ እባ ጸሊ ኢሎም። ሳልሳይ ገለ። ሕጂ ከምኡ መሲሎም፣ ድሓር ከዓ መሲሉ ተስኡ እባ ጸሊ ገለ ድብሎ መሲሎም። እቲ ግዜ ግን ሓሊፉ እዩ፣ ኣይፈለጥዎን ንሳቶም ብድቅሶም። ሕጂ ግዜ ፈተና ደኣ እምበር ግዜ ጸሎት ኣይኮነን። ግዜ ፈተና እዩ። በቃ ትኣትወሉ ናብ ፈተና በታ ዘላትካ ትጋጠመሉ ደኣ እምበር ትጽልየሉ ግዜ ኣይኮነን። የለን ግዜ ንጸሎት ዝኸውን። ስለዚ ብድድ ብድድ ኢሎም ገለ ይመስለኒ ከምዚ ሃተፍተፍ ከምቲ ናይ ቀደም ዝበሎ ከምኡ ንዕመዳ ተስኡ ሃተፍተፍ ኣይትበል ሕጅስ ግዜ ሓሊፉ እዩ ናይ ጸሎት ተስኡ። እታ ግዜ ትመጽእ ኣላ ናይ ፈተና ግዜ። ከምኡ እንዳበለ ዘረብኡ ከይወደአ መጺኦም ድማኒ ኣብ ፈተና ወዲቖም። ከምዚ ዓይነት የለን። ኩሎም በቃ ኣነ ዶ ኣነ ዶ ዝብሉ ዝነበሩ ሓደ ከይተረኽበ ኩሎም ሸተት ኢሎም ሃዲሞም ከይዶም። ሓደ ከማን ኣይተረኽበን። ሓደ ከማን ጽግዕ ኣይበሉን። ጴጥሮስ ከዓ ቁሩብ ትለ ይሓይሽ ጽግዕ ጽግዕ ክብሎ ሓሲቡ ግን ከዓ ከምኡ ከማንሲ ኣይተራእየን። ስጋዕ ዝራገም ኣብ ርእሲኡ መርገም ክሳዕ ዘምጽእ። ነዚ ሰብኣይ ዝርእዮ ከማን ኣይፈልጥን እየ። ኣበየን ይኸዳ ነይሩ፣ ኣበይ እዩ፣ ከመይ እዩ ገለ ስጋዕ ዝብል ኮይኑ። ከምቶም ዝሃደሙ ከማን እንተዝሃድም ስቕ ኢሉ ምሓሸቶ ነይራ። ኣብ ገለ ነገር ኣትዮም፣ ኩሎም ኣብ ፈተና ኣትዮም። ፈታኒት ግዜ መጽያ። ንኹሎም ፋሕ ተብል፣ እምነቶም ትፍትን። መን ምስ የሱስ ደው ብል? መን ንየሱስ ተኣማሚኑስ ደው ብል? ክሳዕ ሞት መን እሙን ይኸውን? ፈተና መጽያ። ቅድሚኡ ግን ክጽልዩ ይግብኦም ነይሩ፣ ክነቕሑ ግብኦም ነይሩ። ጸልዩ ተባሂሎም ኣይጸለዩ። ግዜ ሓሊፉ። ዳዊት ድማ ደሰይም ከምኡ ነገር ዝመስል ክዋግኣሉ ዝግብኦ በቃ ደራቢሽዎ። ስለዚ ስለ ዘደራበሾ ስለ ዝሓዋወሶ ኣብ ፈተና ኣትዩ፣ ኣብ ፈተና ወዲቑ። ዘይተደልየ ነገር ኣብ ከቢድ ዝኾነ እግዚኣብሔር ስጋዕ ብዙሕ ኢዱ ዝዝርግሓሉ፣ ንኽፉእ ነገር ስጋዕ ዝበፅሖ ነገራት ኮይኑ። ንምንታይ ከምዚ ነገር እዚ ኮይኑ እንተልኩምኒ፣ ኣብ ዘይግዚኡ ዘይከውን ነገር ስለ ዝገበረ። ኣብ ግዚኡ እቲ ክገብሮ ዝግብኦ ዝነበረ ፈሊጡ እንተዝገብር ነይሩ ግን እግዚኣብሔር ብሰናይነቱ ምተረኽበሉ ነይሩ። የሱስ ክርስቶስ ጎይታ እዩ። ኣብ ዕብራውያን ክዛረብ ከሎ መፅሓፍ ቅዱስ እንታይ ይብለና? ንግዜ ፀበባና ዝኸውን ፀጋ ምእንቲ ክንቅበልሲ ይብለና። ሕጂ ግዜ ፈተና ኣሎ፣ ግዜ ኣለዎ፣ ኩሉ ገግዜ ኣለዎ። ሕጂ ንግዜ ፈተናኻ፣ ንግዜ መከራኻ፣ ንግዜ ሽግርካ ዝኸውን ፀጋ ምእንቲ ክትቅበልሲ እንታይ ክትገብር ኣለካ? ኣብቲ ጥዑም ግዜ ፀጋ ክትእክብ ኣለካ። ኣብቲ ጥዑም ግዜ፣ ኣብቲ ሰናይ ግዜ፣ በቃ ከም ድላይካ ትኣቱ፣ ከም ድላይካ ትወፅእ፣ ከም ድላይካ ዘለኻሉ ግዜ ሽዑ ዋጋ ክትከፍል የድልየካ። ምኽንያቱ ግዜ ፈተና ኣሎ ሓደ መዓልቲ፣ ግዜ መከራ ኣሎ ሓደ መዓልቲ፣ ግዜ ምጉናፅ ኣሎ፣ ግዜ ውግእ ኣሎ ሓደ መዓልቲ። ንዕኡ ዝኾነካ ግዜ ፀጋ ክትእክብ ምእንቲ ሕጂ ብግዚኡ ናብ ዝፋን ፀጋ ብትብዓት ንቕረብ ኢልና። ናብ ዝፋን ፀጋ ሕጂ ብትብዓት ናብ ዝፋን ፀጋ ትቐርበሉ ግዜ እዩ፣ ትፅልየሉ ግዜ እዩ፣ ዋጋ ትኸፍለሉ ግዜ እዩ፣ ኡይ ትብለሉ ቅድሚ እግዚኣብሔር ግዜ እዩ። እግዚኣብሔር ገፁ ትደልየሉ፣ ፀግኡ ትእክበሉ ግዜ እዩ። ሽዑ እቲ ፈተና ክመፅእ ከሎ፣ እቲ ሽግር ክመፅእ ከሎ ብኢዚ ዝኾነ መገዲ ትሰግሮ። ኢንጆይ እንዳገበርካዮ ትሓልፍ፣ እንዳሰሓቕካዮ ትሓልፍ። ክብሪ ንኣምላኽ ይኹን። ንምንታይ? ፀጋ ዝበዝሓልካ ሰብ ስለ ዝኾንካ፣ ክብሪ ኣምላኽ ዝኽልለካ ሰብ ስለ ዝኾንካ። ክብሪ ኣምላኽ ንኽኽልለልካ፣ ፀጋ ኣምላኽ ክበዝሓልካ ግና ቅድሚ ግዜ ፈተና፣ ቅድሚኡ ግዜ ነይሩ ክትፅልየሉ ዝግባኣካ። ኣብኡ እንድሕር ዳ ተጠቂምካሉ እዩ። ኣብኡ እንድሕር ዳ ደይተጠቂምካሉ ግን ድኸውን ነገር የለን። ብድቁስካ ክሓልፍ ይኽእል እዩ ኩሉ ነገር። ግዜ ፈተና ዓቐበት ክኸውን ይኽእል እዩ ንዓኻ ሽዑ። የሱስ ክርስቶስ ጎይታ እዩ። እግዚኣብሔር ንህዝቡ ዝበፅሓሉ ግዜ ኣለዎ። እግዚኣብሔር ንህዝቡ ዘተንስኣሉ ግዜ ኣለዎ። እግዚኣብሔር ንህዝቡ ዘነቓቕሓሉ ግዜ ኣለዎ። እግዚኣብሔር ምዱብ ዝኾነ ሕንፃፅ ኣለዎ። እግዚኣብሔር ኣለዎ። ነዚ ግዜ እዚ ከነስተውዕሎ ይግባእ። ክንፅልይ ከለና፣ ክንምህለል ከለና፣ ክንፀውም ከለና፣ ንኣምላኽ ኢልና ንገብሮ ክንገብር ከለና ተስፋ ክንቆርፅ ኣይግባኣናን። ከነማርር ኣይግባኣናን። ክንሕለል ኣይግባኣናን። ክንፈርህ ኣይግባኣናን። ክንጠራጠር ኣይግባኣናን። ክንሰናኸል ኣይግባኣናን። ብክልተ እግራ ክንሕንክስ ኣይግባኣናን። ኖ፣ እግዚኣብሔር ግዜ ኣለዎ። በብግዚኡ ንኹሉ እንታይ ገበሮ? ፅቡቕ ገበሮ። ክብሪ ንኣምላኽ ይኹን። ፅቡቕ ዝገብረሉ ግዜ ኣለዎ። ሰናይ ዝገብረሉ ግዜ ኣለዎ። ጥዑም ዝገብረሉ ግዜ ኣለዎ። ዕጋበት ዝገብረሉ፣ ምስ ተረፉ ዝተንጀርብበሉ ግዜ ዝገብረሉ እግዚኣብሔር ኣለዎ። ንዓኻ ኮንካ ንኻልኦት ትኾነሉ ግዜ ኣለዎ እግዚኣብሔር። ስጋብ ኣብቲ ግዜ ግን ኣብ ቦታኻ ክትርከብ የድልየካ። እምባቆም ከምኡ ኢሉ ሓቀይ ዝጸልዩ ምዕራፍ 1፣ ምዕራፍ 2 እውን ከምኡ። ድሕሪ እንታይ ኢሉ? እግዚኣብሔር ኣብ ምዱብ ግዜኡ ክገብሮ እዩ። ትራይስ ብቕልጡፍ፣ ብቕልጡፍ ክኸውን ኢሉ። እግዚኣብሔር ከም ዘርኣዮ ብቕልጡፍ ክኸውን ኢሉ፣ ኣይክድንጉን ኢሉ። ነገር ግን እንታይ ክገብር ኢሉ? ኣብቲ ግንቢ መሀለው እየ። ኣብኡ እንታይ ክገብር ኢሉ? ደው ክብል እየ፣ ክጸባበ እየ። ስም እግዚኣብሔር ይባረኽ። እግዚኣብሔር ክበጽሕ ኢሉ እንድዩ? እግዚኣብሔር በቃ ትንቢት ኣለዎ እንድዩ? ገለ ገለ ኢሉ በቃ ሕጂ ዘመን ድቃስ እዩ፣ ንደቅስ ገለ ይበለ። ድሕር ዳ ደቂስካ ሓልፈካ፣ ትንቢት ኣሎ የለን ስለ ዘይኮነ ኣይኮነን፣ ክሓልፍ ግን ይኽእል። እሱ ግን እንታይ ኢሉ? ኣሎ እግዚኣብሔር ዝበለኒ ብቕልጡፍ ነገር፣ ብቕልጡፍ ግዜ ቀልጢፉ ክመጽእ እዩ። ቀልጢፉ ክበጽሕ እግዚኣብሔር ንህዝቡ፣ ቀልጢፉ ከጸናንዕ እዩ፣ ቀልጢፉ ከተንስእ እዩ፣ ከልዕል እዩ። የሱስ ክርስቶስ ጎይታ እዩ። ስጋብ እቲ ግዜ እቲ ዝኸውን ግና ኣነ ክድቅስ እየ ኢሉ። ኖ፣ ክብዕዝዝ ኢሉ ወይ ክዛነየ ወይ ከምዚ ዳዊት ዝገበሮ ገለ። ኖ፣ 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 ኖ። ስም እግዚኣብሔር ይባረኽ። እንታይ ደኣ? ኣብቲ ግንቢ መሐለዊ፣ ኣብቲ ክህልዎ ዝግባኣኒ ቦታ እዩ። ቦታ ጸሎት። ስም እግዚኣብሔር ይባረኽ። ገጽ ኣምላኽ ንምድላይ። የሱስ ክርስቶስ ጎይታ እዩ። ኣብኡ ከም ዳንኤል ደው ክብል ኢሉ፣ ኣብ ቦታይ ክርከብ ኢሉ። ምኽንያቱ እግዚኣብሔር ክመጽእ ከሎ ሰብ ከይስእን ምእንቲ። ብሰብ ስለ ዝሰርሕ ሰብ ክስእን ይኽእል እዩ እግዚኣብሔር። ይመጽእ እግዚኣብሔር ከነቓቕሕ። እንድሕር ዳ ሰብ ስኢኑ እግዚኣብሔር፣ እግዚኣብሔር ኣብ ዘመን ኣብ መጽሓፍ ቅዱስና ረእይዎ ኩሉ። እግዚኣብሔር ብሰብ እዩ ዝሰርሕ። ብዘይ ሰብ እግዚኣብሔር ኣይሰርሕን እዩ። ኣልዓለ፣ ሰባት ኣልዓለ እዩ ዝብለና እግዚኣብሔር። ኣልዓሎ፣ ኣልዓላ፣ ኣልዓሎም ይብለና መጽሓፍ ቅዱስ። ኣልዒሉ፣ ኣተንሲኡ። እንድሕር ዳ ሰባት ኩላቶም ደቂሶም ከ? ካባና ንላዕሊ እግዚኣብሔርስ መን ይቐርቦ? ብደገ ዘለዉ ሰባት ክመፁ ትፅበዩ ኣለኹም? ብደገ ምሕረት የውርድ። ኣምላኽ ይኽእል እዩ። ይኽእል እዩ እግዚኣብሔር። ከቕንኣኩም ኢሎም ደቂ እስራኤል። ከቕንኣና፣ ከሕፍረና እግዚኣብሔር ክገብር ይኽእል እዩ። ድሕር ዳ ደቂስና። ድሕር ዳ ከምዚ ናይ ዕንባቆም ኣቦታና። ሕጂ ናይ ኣምላኽ ሰባት ረእይዎ። ኩሎም ኣቦታትና መጽሓፍ ቅዱስና ተጻሒፍልና ዘሎ ኣብ ቦታኦም ስለ ዝተረኽቡ እዩ። ዕንባቆም ኣብቲ ግንቢ መሐለውየይ ደው ኢለ ኣብ ግዜኡ ቀልጢፉ ክኸውን እዩ። ነገር ግን ስጋዕ ግዜኡ ኣነ እንታይ ክገብር ኢሉ? ኣብቲ ግንቢ መሐለውየይ ኣብ ቦታይ ደው ኢለ ክርከብ እየ ኢሉ። ኣብ ቦታይ ክህሉ እየ። ኣብ ቦታኻ ተሃሊኻ ግርም። እግዚኣብሔር ክበጽሕ ከሎ፣ ብግዚኡ እግዚኣብሔር ክበጽሕ ከሎ እግዚኣብሔር ከልዕለካ እዩ። እግዚኣብሔር ከተንስኣካ እዩ። እግዚኣብሔር ክባርኸካ እዩ። እግዚኣብሔር ክበጽሓካ ክንደይ ክጥዕም። ሰናይ እዩ። ክብሪ ንኣምላኽ ይኹን። ልዕሊ ኣእምሮ ዝኾነ ነገር እዩ። ከም ሓለምቲ ነበርና ኢሉ ዳዊት። ሕልሚ ድዩ ወላ ጋህዲ? ጴጥሮስ በጺሕዎ ሓቀይ ቪዚት ገይርዎ። በጥ ኢሉ ከሎ ደቂሱ። ሕጂ እግዚኣብሔር ክበጽሓካ ገለ ንፈልጥ ኢና። እሱ እውን ዝሰብኮ ዝነበረ እዩ። ክንደይ ተኣምራት ዝረኣየ እዩ። ግን ምእማን እሱ ኢኑ። ከምዚ ምሽ ኣሎ። ያዕቆብ ትማሊ ተሰይፉ ሲ ጴጥሮስ ከኣስ ንምስያፍ እዩ ዝዳሎ ዘሎ ኖ። በጥ ኢሉ ደቂሱ ግን ምጽእ ኢሉ ሓደ ማዕጾ ተዓጽዩ ከሎ መልኣኽ ኣምላኽ ሲ ብግህዶ መቓውሑ ኣውደቕ ኣውደቕ ኣቢሉ ሲ ማዕጾ ተኸፊቱ ኩላቶም ከኣ እንዳረኣዩ ከም ዘይረኣዩ ኣደቅስ ኣቢሉስ ንኸተማ መሪሑ። ሕልሚ ድዩ ከምዚ ፊልም መስል ኖ? ፊልም መስል። ናይ ብሓቂ ገለ ክትኣምኖ ሲ ቁሩብ የጠራጥረካ። ስጋዕ ከምኡ ነገር ኮይኑ ዳዊት ከኣ ከምኡ ዓይነት ኣምላኽ ክበጽሓና ከሎ ኢሉ። የሱስ ክርስቶስ ከም ሓለምቲ ነበርና። ሕልሚ ድዩ ዋላ ራእይ ዝርኢ ዘሎ መሲልዎ ብለና ጴጥሮስ። ራእይ ዝርኢ ዘሎ መሲልዎ። ግህዶ ናይ ብሓቅስ ገለ ይመሰሎን። ምኽንያቱስ ኣምላኽ ይዛረቦ ወይ ገለ ገለ ካልእ ካልእ እዩ ተጸብዩ እምበር ከምዚ ምጽእ ኢሉ ሲ ዓይነት ምንጣቕ እኮ ኮይናቶ። የሱስ ክርስቶስ ጎይታ እዩ። እግዚኣብሔር ክበጽሕ ከሎ ክጥዕም መዓት እዩ። እግዚኣብሔር ከተንስእ ከሎ፣ እግዚኣብሔር ከልዕል ከሎ። ቀዳማይ ጴጥሮስ 5:6 ናይ መወዳእታ በዛ ጥቕሲ እዚኣ ክውድየ። ቀዳማይ ጴጥሮስ 5:6። ቀዳማይ ጴጥሮስ 5:6። ደጊም ብግዚኡ ንሱ ልዕል ምእንቲ ከብለኩም ሲ ትሕት በሉ ይብለና። ኣብ ትሕቲ እታ ጽንዕቲ ኢዱ፣ ኢድ ኣምላኽ ትሕት በሉ። ኣብታ ትሕቲ ጽንዕቲ ኢድ ኣምላኽ እንታይ ግበሩ? ትሕት በሉ። ንሱ ግዜ ኣለዎ። ዘልዕለሉ ግዜ ኣሎ። ዘተንስኣሉ ግዜ ኣሎ። ንላዕሊ ዝስሕበሉ ግዜ ኣሎ። ንሱ ብግዚኡ እንታይ ክገብረኩም እዩ? ልዕል ከብለኩም እዩ። ናይ ልዕልና ግዜ ኣሎ። ናይ ልዕልና ግዜ ኣሎ። ንላዕሊ ትወፀሉ፣ ትጥሕሰሉ፣ ንላዕሊ ገጽካ ትግለጸሉ ግዜ ኣለዎ እግዚኣብሔር። ስጋዕ ግዜኡ ግን እንታይ ክትገብር እዩ ዝግባእካ? ኣብቲ ግንቢ መሐለዊኻ። የሱስ ክርስቶስ ጎይታ እዩ። ኣብኡ ደው ኢልካ ብትሕትና ትጽበዮ ንእግዚኣብሔር። ኖት ተጉረምርም፣ ኖት ተማርር፣ ኖት ትጠራጠሮ ንእግዚኣብሔር፣ ንእግዚኣብሔር ኣብ ሕቶ ምልክት ተእትዎ። ወይ ካልእ ነገር ትገብር፣ የማነ ጸጋም ትጥምት፣ ወይ ናትካ ፍልስፍና ተምጽእ፣ ናትካ ጥበብ። ኖ! ንእግዚኣብሔር ትጽበ። ንእግዚኣብሔር ትጽበ። ተነግራ ቃል ክፍጸም እዩ። ሞታ ዝኣመነት ነብሲ እንታይ ኢልዋ? ክብሪ ንኣምላኽ ይኹን። ክፍጸም እዩ። ስጋዕ ግዜኡ ግን ናይ ትሕትና ግዜ፣ ናይ ጸሎት ግዜ፣ ኣብቲ ቦታኻ ደው ኢልካ ክትርከበሉ ዝግባእካ ደው ኢልካ ክትርከብ እዩ ዘድልየካ። ከምዚ እንተ ደኣ ጌርካ እግዚኣብሔር ግርም ይበጽሓካ። እግዚኣብሔር ግርም የልዕለካ። እግዚኣብሔር ግርም ይባርኸካ። እንድሕር ደኣ ከምኡ ዘይጌርካ ኸኒ እግዚኣብሔር ይሓልፈካ። እግዚኣብሔር ምሕላፍ ኣለዎ በሎ ነቲ ጎንኹም ዘሎ። ያ። ስለዚ ግዜ ኣለዎ እግዚኣብሔር፣ ተጸበ። እዚ ማለት ተዛነ ማለት ኣይኮነን። ጸሊኻ እግዚኣብሔር ጸሎትካ በታ ቀዳመይቲ መዓልቲ ተሰሚዓ ኣላ ኢልዎ። ጸሎትካ በታ ቀዳመይቲ ተሰሚዓ ኣላ ትስማዕ። ነገር ግን ክትዛነ ዘይኮነ ዝግባእካ ተሰሚዑ ጸሎተይ ኢልካ ኣብ ግንቢ መሐለዊኻ ብትሕትና እንዳጸለኻ ገጽ እግዚኣብሔር እንዳደለኻ ደው ኢልካ ክትርከብ የድልየካ። ከምዚ ጌርካ ክትነብር ክትክእል ከለኻ እግዚኣብሔር ድማ እቲ ሰናይነቱ፣ እቲ ምሕረቱ፣ እቲ ፍቕሩ፣ እቲ ክገብሮ ዝደሊ ነገር ኣብ ከማኻ ይገብሮ። ብኣኻ ክገብሮ ዝደሊ ነገር፣ ዝመደቦ ነገር እውን እግዚኣብሔር ይገብሮ። ስም እግዚኣብሔር ይባረኽ። ካብ ዘለና ተሲእና ንኣምላኽ ክብሪ ክንህብ ኢና። ሃሌሉያ። ኦ ሃሌሉያ፣ የሱስ ስምካ ይባረኽ። የስ፣ ንሱ ብግዚኡ ልዕል ከብለኩም። ግዜ ኣለዎ እግዚኣብሔር። ናይ ልዕልና ግዜ ኣለዎ። ናይ ምግላጽ ግዜ ኣለዎ። ናይ ምትንሳእ ግዜ ኣለዎ። ናይ በረኸት ግዜ ኣለዎ። ናይ መጎስ ግዜ ኣለዎ። እግዚኣብሔር ንህዝቡ ዝበጽሓሉ ግዜ ኣለዎ። ነዚ ግዜ እዚ ግና ንሕና ክንጸባበዮ ይግባኣና። ብትሕትና፣ ብጸሎት፣ ኣብቲ ግንቢ መሐለዊኻ ደው ብምባል፣ ኣብቲ ክትህልዎ ዝግባኣካ ኣምላኽ ዝደልዮ ቦታ፣ ቦታ ቅድስና፣ ቦታ ጽድቂ፣ ቦታ ትሕትና፣ ቦታ ፍቕሪ፣ ቦታ ምሕረት፣ ቦታ ዕርቂ፣ ቦታ ዓቕሊ፣ ቦታ ጸሎት፣ ቦታ ንቕሓት፣ ቦታ ኣምልኾ፣ ቦታ ትሕትና፣ ያ ቦታ ቃል ኣምላኽ። እዚ ቦታና ኣሕዋተይ። ኣብዚ ኮንካ ንእግዚኣብሔር ክትጸባበ ከለኻ፣ እግዚኣብሔር በቲ ንህዝቡ ክበጽሓሉ ዝትንስኣሉ መዓልቲ። ዋው! እግዚኣብሔር ንምድሪ ቁሊሕ ክብል ከሎ፣ እግዚኣብሔር ሰብ ክደሊ ከሎ፣ እግዚኣብሔር ድማ ይረኽበካ። እግዚኣብሔር ድማ ይረኽበኪ። ዋው! ኣነ እግዚኣብሔር ዝረኽበኒ ሰብ እየ እስኪ በሉ ብሩኻት። ኣነ እግዚኣብሔር ዝረኽበኒ ሰብ እየ። እግዚኣብሔር ዝስእነኒ ሰብ ኣይኮንኩን። እግዚኣብሔር ዝስእነኒ ሰብ ኣይኮንኩን። እግዚኣብሔር ዝረኽበኒ ሰብ፣ እግዚኣብሔር ቁሊሕ ኢሉ ዝጠምተኒ፣ እግዚኣብሔር ደልዩ ዝረኽበኒ። የስ። ዋው! እስኪ ኣእዳውኩም ኣልዕሉ ብሩኻት። እግዚኣብሔር ዝረኽበኒ ሰብ እየ በሉ። እግዚኣብሔር ደልዩ ዝረኽበኒ፣ ኩነታት ዘይውሕጠኒ፣ ነገራት ዘይውሕጠኒ፣ ንፋሳት ዘይሰልበኒ። ስም እግዚኣብሔር ይባረኽ። ብፍቕሪ እግዚኣብሔር ሓንሳብን ንሓዋሩን ተማረኽኩ ሰብ። ንእግዚኣብሔር ዘምልኽ፣ ኣብ ቦታ እግዚኣብሔር ዝርከብ ኩሉ ሳዕ፣ ኣብ ቦታ እግዚኣብሔር ዝርከብ። እግዚኣብሔር ደልዩ ዘይስእነኒ፣ እግዚኣብሔር ቁሊሕ ኢሉ ዘይስእነኒ። ዋው! እስኪ ከምኡ በሉ ብሩኻት ኣጆኹም። ከምኡ በሉ፣ እግዚኣብሔር ዝረኽበኒ ሰብ እየ። ኖ፣ እግዚኣብሔር ዝረኽበኒ ሰብ እየ። እግዚኣብሔር ደልዩ ዝስእነኒ ሰብ ኣይኮንኩን። ኣብዚ ዘመን እዚ ኣለኹልካ እግዚኣብሔር በልዎ እስኪ። ኣለኹልካ እግዚኣብሔር። እኔኹ፣ እኔኹ እግዚኣብሔር ኣብዚ ዘመን እዚ በልዎ። እኔኹ እግዚኣብሔር። ንመን ክልእኽ እየ? መን ከ ክለኣኸኒ እዩ ክብል ከሎሲ፣ እኔኹ እስኪ ንበሎ። እኔኹ ንበሎ ንእግዚኣብሔር ብሩኻት። እኔኹ ንበሎ። ኣለኹ፣ ኣለኹ፣ ኣለኹ እግዚኣብሔር። ኣብ ዘመን እዚ ክትጥቀመለይ፣ ኣብ ዘመን እዚ ክትሰርሓለይ፣ ኣብ ዘመን እዚ ክትኣትወለይ፣ ክትወፀለይ፣ መርገፂ እግርኻ ክኸውን፣ መርገፂ እግርኻ ክኸውን፣ ኢድካ ክኸውን፣ ዓይንኻ ክኸውን፣ እዝንኻ ክኸውን፣ ኣፍካ ክኸውን፣ ብኣይ ክትመላለስ፣ ብኣይ ክትረግፅ፣ ብኣይ ክትኣቱ፣ ብኣይ ክትወፅእ፣ ብኣይ ክትፍውስ። እኔኹ እግዚኣብሔር። መን ከ ክለኣኸኒ እዩ? መን ከ ክልእኸ እየ ክብል ከሎስ፣ እኔኹ እስኪ ንበሎ ብሩኻት። ኣለኹ፣ ኣለኹ እግዚኣብሔር ሆይ። ኣለኹ ዝብል እስከ ኣእዳዉ የልዕል። ኣለኹ፣ ኣለኹ እግዚኣብሔር። ኦ! ኦ፣ እግዚኣብሔር ሆይ እኔና፣ እግዚኣብሔር ሆይ እኔና፣ እኔና እግዚኣብሔር፣ እኔና እግዚኣብሔር፣ ኦ፣ እኔና እግዚኣብሔር፣ እኔና እግዚኣብሔር፣ ኣሎና ኣብዚ እግዚኣብሔር። የስ፣ ንህዝብኻ ክትበጽሕ ክትደሊ ከለኻ፣ ንህዝብኻ ከተጸናንዕ ክትደሊ ከለኻ፣ ንህዝብኻ ክትፍውስ ክትደሊ ከለኻ፣ ክትሰርሕ ክትደሊ ከለኻ፣ እኔና እግዚኣብሔር፣ እኔና እግዚኣብሔር፣ እኔና እግዚኣብሔር። ኦ፣ ኣለኹ ዝብል እስከ ኣሕዋተይ፣ ኣለኹ ዝብል እስከ፣ ኣለኹ ዝብል ንእግዚኣብሔር ኣለኹ በልዎ ኣሕዋተይ። ተዛረቡ፣ ኣለኹ፣ ኣለኹ ኣብ ዘመን እዚ ተጠቀመለይ፣ ሰርሓለይ። ኦ እግዚኣብሔር። ማምባ ቫርዳላ ዳሳ ክሬለ ዲያልባ ቦርዶሎዶስ። ኤመንደለ በለ ዲያልባ ቦርዶሎዶስ፣ ክሬለ ዲያልባ ቫርዳላ ዳስ። እንደለ በለ ዲያልባ ቦርዶሎዶስ። ግዜ ኣለዎ ኣምላኸይ፣ ግዜ ኣለዎ፣ ግዜ ኣለዎ ኢየሱሰይ፣ ግዜ ኣለዎ።